አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ንኽብረካ ነመስክነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ካብ መስዓት ዛምሸ እዚኣ ድማ ባርከልና ክሳዕ ሕጂ ምሳና ዘለካ ተመስገን ተረፈ ሂወትና ድማ ምሳና ክትከውን ንመቀበካ ጉባኤና ጉባኤ ቀዳሞት ከም ዝባረካ ባርከልና ብመንፈስ ዘዕብየና ናብ ሰማይ ዘጠምተና ምሳኻ ዘተዓርቀና ኣብ ጉባኤ ቅዱሳን ድማ ዘፀንብር ጉባኤ ግበረልና ንጽልዮ ጸሎት ስኻ ስምዓዮ ኣምላኽና ስለ ኩሉ ብናየት ዴና ኣይስማዕ እንስል ስለ ኩሉ እግዚአብሔር ኣምላኽና ነመስክነካ ኣለና ኣብ ሕማም ዘለው ኣስማቶም ንፈልጦም ዘይንፈልጦም ብጸሎት ዘክሩና ዝበሉና ኩሎም ኣቦና ብሃለቃ ሓፍትና ንግስቲ ኣዜብ ኣቦና ዮናስ ካልኦቱን እግዚአብሔር ኣምላኽና ንስኻ ትፈልጦም ብዓይኒ ምሕረትካ ኣጥምተልና ሕማሞም ፈውስ ስቃየ ማቅለል እግዚአብሔር ኣምላኽና ኣብ ሓዘን ዘለው ፃናናዓልና ፀሚኦም ዘለው ንስዓልና ስጋ ብነፍሲ ተኣስር ፍትሓልና በረኸት ኣዴና ቅድስቲ ድንግል ማርያም ድማ ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ናን ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፋድ ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕልና ከደንገል ይኸ ብስጋ ኸውን ደንገል ይኸ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦሙልተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታሕ ወይስረይ እግዚእነ አምላክን መድኃኒነ ኢየሱስ ክርስቶስ ካኒከ ቀናት ስርየት ቀደምሳሲ አበሳ ወልዱ ለብሩ ከሳቴ ብርሃን አንቱማ አብየ ቀናት ወይ ዲያቆናት ሩራን ሳድጎ ህጻናት በበስምክሙ ኩንፍታኖን ጻህነ ይረሴን ስግሏን ስሜት ዚዮ መሐረነ ክርስቶስ መልዓ ሰር ተፈልተ ዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ ሰር ተፈልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ ከምኡውን ድቃስ ኣምሳል መስለ ዝኾነት ከም መወዳእታ ግዜ ዕድመ ሰብ ትቁፀር ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይ ምስጋና ኣቅርበሉ ሓጢኣተይ ክሓድገለ ይከኣልምኖ ናይ ምስጋና ጸሎት ሰናይ ነገር ንገበረልና ይቕረ ባህሊ እግዚኣብሔር ኣቦን ጎይትና ኣምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊሩናን ረዲኡናን እዩ ሓሊውናን ኣቅሪብናን ተቐቢልናን ተማዕቕብናን ኣጽኒዕናን ሰዓዛ ሰዓት እዚኣ እውን ኣብፅሒና እዩ ሕጂውን በዛ ቅዱስ ስዕለት እዚኣን ብኩሉ ዘመን ሂወትናን ፍጹም ሰላም ክሕልወና ኩሉን ዝኽእል እግዚአብሔር ኣምላኽና ንልምኖ ኣለና ወጎይታና እግዚአብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወድካናን ዝረዳእኻናን ዝሓለኻናን ናባኻ እውን ስለ ዝቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣለና ወጎይታ ይቕረ በለልና ወመፍቀር ሰብ ስለ ዝንድምነካ ኣለና ካብ ምሕረትካ እውን ደሊ ኣለና እዛ ቅዱስ ስዕለት እዚኣን ኩሉ ዘመን ሂወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጎድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ኣብዘት ዘለናዮ ቦታ እውን ኣርሕቕ ዝጥዕምን ዝሓሽን ኣዘልና ተመንን ቅርቢትን ኩሉ ሓይሊ ፀላን ክንረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ይተእትወና ሓደ ወድኻ ጎይታና ኣምላኽና
مدحنا نيس كرسات من تفقر سبيل بزقبره محرتني قرأتان مسخا معرم حوم زغنه منفذ قدس المسجانان صنعتهم بوجل لك على من كل سعن نزل علم أمين نين السحا مزمور 51 وأملاك كم سالخ محرني كم تعبير لها أبساي دمسس كاب أبساي تصبيك حسبني كاب حتياتي ونصريني أنا أبساي فلت لكم ما حتياتي كل جزيب قدم إيو زربا خاص صادق فردخان وصوان كاتر كبسي أنا نأخاطري بدلكو أب قدميخا أكي قبركو نو بعبسا تولدكو نيك أب حتيات تنستني نو نحق أوشتكات تدليو أبحو أنتو مهارني انت قصاري سمع الزات ريني كبردك صعلو حسابني تنسقد قد كاين عصم تحقوساس بحتان حقوسن اسمعني قد كعب حتياتي كولو نبزل عبساوي ندمسسو وأملاخ صوري لب فطر اللي صنع منفس كاوشتي حدث كاب قد كاي دربيني حقوس مدحان كامل لسلي فقدنيا منفسون دقفني مقد خان مفرس خمرم إيه حتى أنا بغاخم لسئيهم وأملاخ مدحاني كاب عدادم أنك فني لساني نسألك أهالي الكتب للو إياه ويتا في مسكانا خنقرس خنا فريك فت مسوات بهب لكانيو مسوات محراريت بغوني خامو مسوات أملاخ سور منفسيو وأملاخ نسورن كت اللي بايت نقوني خا نتيم صقها سناي جبر الله نكاتات يرساليم وندا شب مسوات صدقي زحر مسواتي بملء مسوات بهك بلك عيو شو أم مسوي خارح قرب الكعيم هالليلويا صلت جزير دقاس كرسون قسين أملاخين مسكانا قربلو حتى ياتيك حد قال لك دمنو على هوت يسمع لنا برنا عبي دكتور سقاب مزامر ضغط أدل لنا هرابا سلام كمان لكم مزمور 230 أبي مرقيتا 230 حدن يوسف قبل 230 كلتن ترحاس 230 سلستن إلسابيت 234 عباشي 230 شعاتن ممر سارة 230 شمونتن لولا 240 حدن مولو 240 كلتن رزنت 240 شدشتن تاتيوس 240 شعاتن أنا خان بباي 240 شمونتن نابهم أبوي مرقيتا اللي هو يسمع لنا مزمور داويد 240 وانتنا هالليلويا ان اكزابير كاب سمايات امسغنو اباريام امسغنو كلهم ملائكتو امسغنو بزلهم سراويتو امسغنو اتن صحين ورحنا امسغنو اتم برهات كواخبت امسغنو اتم ناي سماياتن قبل علمايات زلو قبل علم سمايات زلهم ماياتنا امسغنو مس عزيزو تفتروم يممو نسم اكزابير يمسغنو نزل علم قومهم زي حالف حق خاهبهم نእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕምቑን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቡብላን ኣቱም ኣኽራንን ኮረቢትን ኩልኻትኩም ፈረይታ ኣዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ نسم እግዚአብሔር የመስግንዎ ህዝቡን ቀርና አለ ስለዚህ ሁሉም ቅዱሳኑ ደቀ እስራኤል ተዘቀርቡ ህዝብ የመስግነሎ ሃሌሉያ ሃሌሉያ ቅዱስ እግዚአብሔር ጸባኦ ፍጹም ሰማያቶ ምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 ነው ድማ በኢየሩሳሌም ስምዖን ዝበሃል ሰብኣይ ነበረ السبعي صادق نعملاق زفرح مصنع اسرائيل ونصبه نبره منفس قدس ما نبره نتمسك እግዚአብሔር ከይራእዩ ሞት ከም ዘይርድማ በመንፈስ ቅዱስ ተገሊጹሉ ነበረ በመንፈስ ቃና ቤተ መቅደስ መጽ ወለዱነት ኢየሱስ ሕፃን ከም ስርዓት ግገብሩሉ መስዓተው ስምዖን ድማ ኣብ ኢድሓውፎ ንኣምላኹን ከም ዝናበለ ባረኸዎ ጎይታ ይነተናዛ መግላጽ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረበኻን ባሪኻ ብሰላም ተፋንዎ ኢኻ በለ ምስጋናን እግዚአብሔር አምላክ ይሁን አሜን ኦ ክርስቶስ አምላክና ምሴራ ቦኻን መንፈስ ቅዱስን ለምን ኩሉ ሰዓት እንሰግደል ካሎና አሜን አሜን
ክፍልታት ጸሎት ዮሴፍ ሰላም ከመይ ኣምሲኹም? ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቆውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቅጥን ኣለኹ። ግን ነፍሰይ ጌና ኣብ መሬት ነብሪ ካብ ዝሃለኽስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን። ከም ገሃነብ ዘመስግኖ የልቦን ሞ ካብ ድቃስ ትህኪት ተንሲኺ ናብ መድሕን ብንስሓ ኦ ኣምላኸይ መሓርን ኣድሕነንን እናበልኪ ተማፀኒ። ስብሐት ለአብ ስብሐት ለወልድ ወመንፈስ ቅዱስ። አሜን። ቃለ ሕይወት ማዋል ሰብ ዘይውዳእ ትርሓስ على دي دكتور هو ماشي هذا كمان سخن ما هو السبب زي ودا إذا علم نزل علم زنبر أنت زخونسي نفسي نطور زخونة مهنيات محل وكنيرو دينك تطيفن زخونة تقولاتك تحمان أكين أبكر مئتي حقنيا مزق اللع أبعرات حتى تسطحكي أبتي شلتنيا خدع سقخي كلخي أنت تبيو ملسي وكريستوس أملخي بتي أزيو زفرح الفردخا سنبدن نتزل علمو يفردخوان بركخن بتملكوتاي نتقرأكا برهان كان انقطقطنا له أنا حسو من دنوسنا بحالتي دكيس زلخو أب هيوتايون زي قدوس تخونكو نايتي تقبال قرص أبنت بمساد أفل بينا وعفو او أملاخ أنا بدلنيا يمو يقرب للي إبلا له آمين أملاخ حرنا زين وزفن والعالم عالم آمين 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 ونጽሕቲ ድንግል ኤልሳቤጥ ንጽሕቲ ድንግል ኣብ ባህርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዮ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምክንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ጎይታ በዛ ለይቲ እዚኣ መምርሳ ሰራይ ዶክተር ጎይታ በዛ ለይቲ እዚኣ ንኣሞ ብዘይ ሓጢኣት ክንሓድር ሃለወና ኦ ኣምላክ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምህረትካ ከምኡ ትኩነልና ኣንቲ ኩሉ ንኣኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኢየሱስ ክርስቶስ ካብ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ተድህነና ንዘለዓለም ተድህነናን ተቕበልናን ኣሜን ኦ ጎይታ ብሩኽ ኢኻ ሞ ፍርድኻ መሃረኒ ኦ ጎይታ ብሩኽ ኢኻ ሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ ሞ ክብርኻ ብርሃለይ ኦ ጎይታ ምህረትካ ንዘለዓለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መቆብየ ስለ ዝኾንካ ኣይተፀገኒ ኦ ጎይታይ ንኣኻ በዲለ እሞ መሃረንን ንነፍሰይ ኣድህናን እናበልኩ እጽሊ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድህነኒ ፍቃድካ ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምህረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምጻእ ጸጋን በረኸትን ምስጋናን
ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምህረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን። አሜን። ውዳሴ ስሉስ ቅዱስ ሉላ عرش كمي وإلكم كلناتكم እግዚአብሔር ይመስገን። ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ካብ ቅድስቲ ድንግል ማርያም ተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቐለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይመውት ኣብ ሳልሳይ መዓልቲ ካብ ሙታን ተንስአ ብምስጋና ናብ ሰማይ ዝዓረገ ኣብ የማን ኣብኡ ዝተቐመጠ ኣብ ህያዋንን ምውታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብ ወልድ መንፈስ ቅዱስን ሎሚ ኩሉ ሰዓት ዘለዓለም ዓለም ኣሜን። አሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ በደልና ኃጢአትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ አበሳና ይቅረበለልና፣ ኦ ጎይታ ንሕማት ጽፋት ሓዮም ሙእምንቲ ትቅዱስን ካልካን ፈውሶም፣ ኦ ጎይታ ነቶም ዝመቱ ኣቦታትና ነዴታትና ነሕዋትና ነሓትና ከዓ ነፍሶም ዓርፍኦ ካብ ኃጢአት ንጽፎንካ ጎይታ መሐረና። ኦ ካብ ኃጢአት ንጽፎንካ ጎይታ ርድአና ልማናና ከዓ ተቀበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና። ከም ዝናበልና ከነመስግነካ ብቕዓት ግበረና። ብሰማያት ትነብር ኣቦና ስምካ ይቀደስ፣ መንግስትካ ትምጻእ፣ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንድግልና፣ ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እማ ኣሜን። ኦዝት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ይኸ ብስጋኸ እውን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ። ኦ ምልእተ ፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። አሜን። ምስጋና ንቅድስት ድንግል ማርያም ሙሉ الله كما يوعدكم دعنا نقدس ድንግል ማርያም وقدست مدت الزكاة كل جزء ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። እንተ ሓጢአትና ሓድገልና ነፍቅር ወድኽ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢአት ነብስና ሓዲጉ ክመህረና ናብ ጎይታ ለምንልና። ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ ለምንታ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጸገወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ሓድገልና ተዘከርና ኣሜን። አሜን። መእተዊ ጸሎተ ሃይማኖት ረዘነት ከመይ ምሲኹም መእተዊ ሃይማኖት ኦ ወዲ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድህኒ ዓለም ስለ ዝወለድክልናን መጺኻ ንነፍስና ስለ ዘድሓንናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃናት ዕልልቶም ንቤተ ክርስቲያን ጽንዓት ንሓጣን ዕድገት ብሓደ ብዝመለኮት ስሉስ ቅዱስ ንበስር ንሰግደሉን ነኽብሮም። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና ኣሜን። ናይ ሃይማኖት ጸሎት ታቴዎስ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን።
ሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤና ጲላጦስ ምእንታና ተሰቕለ ዓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል 3 መዓልቲ ካብ ሙታን ተፋብላ ዶክተር ካብ ሙታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የባና ብኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቲ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ሰረፀ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር አሜን። ኦ ጎይታ ጸሎትና ሰሚዕኻ ሓጢኣትና ሓደገልና ክርያ ላይሶን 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 ላይሶን ክርያ ላይሶን ክርያ ላይሶን ክርያ ላይሶን ቅዱስ ትንቢት እሺ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ምልኣትን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኤ የብልናን ኦ ኣምላኽ ኣባና ሕደር ንበደልና ቅሬታን ግበትና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረበለና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ኦ ጎይታ ኣምላክነ ወአኮበከ ናበሳነ በከመ አምላክነ ወአኮበከ ናበሳነ በከመ ምሕረትከ አምላክነ ወአኮበከ ማበሳነ ኦ ጎይታ ብቕዓት ጎረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከምዝሓደግናሎም በደልና ንዕሳና እንደገልና ካብ ድሕነና እምበረ ፈተና ይትእትወልና መንግስትን ሓይልን
كبر نزل على مناتك إمو أمين أوزت يا مريم بناي قدس جبريل ملاك سلامتا سلام لك اللهو بحنا خدن قلي خي بسقاخون دن قلي خدي جابير صبات ويتا سراوي سلام لك اللهو نسوك ونس برختي في بركرسكم برخي وملتا تسقى جابير مساقي وفست دس والكي حاتياتنا أخسري لنا نفتو الدغيس كرسوس من تانا عرات لمن لنا أمين ناين الصحة صلت أوبيتا أبزا معلت ذي أبقى الميقاب تكبركم بقال وحسابكم بكل واسطنا زحط أنا أيوم صغار حروحنا بكر سبن سلزقون كا أنت تقول اسم كالكا تعرقنا نحدقلنا وأملاغ سلام كن حضر سلام وزليتا بنا أبزانا يدك أسق زينا خاب كل چنكتنا تعقبرنا كاب كل خفاتن كاب كل فتنا سلام كحلونا خانا سلام الأكال أخلنا بسقام برهين تمكر سبدخونا حدو ودخا ويتانا أملاغنا مدحنا يسكر سوس تبون مسؤن كبرن وداسين قرمان زلوكا معرفة مزغون وهبوت منفس قدسن مسقانا يقباك حج نزل علم علم أمين دحر نفس وكف سعاد يتصلى صلاة وقويتا محرنا حرت كاونا بزحلنا وعم نفس وكف ساعة قزين أب سماينا مدرن خبرت سقر الكاكورسوس من أملخنا فعلنا ويحت عقسم بزح مراتن سنات ملاغان روحن نتمعنا زغد ما حتى يطات محر نحط بين الصحات ماليس بيوت كنا برمبر موتو زي تدلي من تصبيهم زلو تسفى سمايات كرهبو نقول لنا بدهنا تتقدم وقويتا أبزا سعادي أنا كل ساعات لمانا نتقبل هيوتنا كان علنا تإزازات كان قبر مرحنا منفسنا قدس سقانا حساباتنا ننصه تمنيتنا ونسمر أمامنا فوس حطياتنا حدا قلنا كان كل خفع حزن سكالت برد عنا كلو نعم كنا قب قدسان ملاك حلونا نابو هدات امنات كان من رحمة انتي نابتو زي مرمرن زي وسانم فلتاتك عم بس عدلنا اسخان زال عالم برقيقة أمين أقويتا بقعات برنا مسقانا خمزيلنا خنصلب سمايات تنبر عبونا سمكا يقدس من قصات مسا فهاد كان تاب سمايكم ودما مدريكون نعلي تنجيرانا لما حبنا احنا نزودولنا بدلونكم زحدقنا لهم بدلنا نعوسانا دقلنا فقفاد احنا ننبر فتناي تأتونا نقسن حيلين كبر نزل عالم نتكاي ما أمين أوزتي مريم بناي قدس جبريل ملاك سلامتا سلام لك اللهو حلنا خد دنقليخي بسقاخون دنقليخي عدي جابي ارتباط قويتا سراوي سلام لك اللهو السخي كابا نسبرختي خي فركر سخم برخي قوم اللي تسقى جابي مساخي أوفست دس والكي عطياتنا خسرينا نفتو ودخي يسوس كرسوس منتانا محرات لمن لنا أمين الراي كبر المسقانا نعم لخيكم مين قال هو يسمع لنا تسلي صلوت تمهللنا يا مهللا كله قدم እግዚአብሔር عريقو مع زورر محرات زورر يقبرلنا كلهم ناس قدس بيت ክርስቲያን እትህቦ ናይ ሰሉስ ጸሎተ ሰርክን ከምውን መጽናዕቲ ሃይማኖት አበው ኣብ ምክትታል ግዜኹምን ስራሕኩምን ኣወሃሂድኩም ብጥባዕትን ባንቃድዎን ትከታተልዎ ዘለኹም እቲ ክሳብ ሰዓት ዝብዳሕነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፍቃዱ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፀሓዮ ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም ብሞት ስጋን ዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና الرأي أبز حلفة أم معرف 21 وصري 11 إنا تتويلنا نيرنا لومي كاب معرف 21 10 تخلته نكسلو هنا كم تبز حلفة جزينا بتدقاقامي كقلة سنحة معرف هيمانة أبو معرف 21 كلتن قطتا مستقدس بيت خريستيان تتكاملو قانونان دوغمان استتحازه مسارة أمنات بيت خريستيان مس مصحف قدوس مس بولين مس حدشن نوها هذا زقل سألنا زمرحناني توم مصحف حزنا زلنا نوت ندا قبرنا عبت مصحفنا نوت ندا قبرنا هنكيد توم مصحف زي بلنا خاء بستخ علامة ناتي مصحف كنحزو بتاع ما قداسي إمه ناي إكزابير قدوس فقادي هنا لنا ناي 10 تخلته تقصي أبونا أبي ملاك سلام قدامي نجس معرف كلته وزري شمونته أدينا ممهر سارة ماتيوس 3:4
حبتنا رزنت ماتيوس 11 كاب 7 خساب 8 دكتور صقاب عبراويان 28 يغريتا عبراويان 11 خاب 37 كساب 38 نباب ناي قصر خل 12 نسب كفو ملكع إلكا عيتلاقصلو على باب ساخا بتنقاق يخون أما أكل سب كلها دما كيچن تخدينكا قبل عليو فلوت لبس صادقان عزفي أيتكدن نباهما بناي على عين نجست معرف كلته قصري شمانته شعو إلياس نتبارنس وسيدو تغليلو نتماي وقعو نابزن نابتن دما تمقلي كلتي أم دما بنقوص تساقرو الهوت يسمع لنا راي أدينا ممرسارة أبوي مارجيت أزياته لفندو الراي نزيات راي الراي الشي نعاخن وكيل خنببا أدينا ممرسارة ماتيوس 3:4 كدان يوحنس دما كاب صغور جمل نبرة عتاق حقوق دما فلقي قلبو خا أنبتان معرسن كلان نبرة راي حبتنا رزنت ወንጌል ማቴዎስ ምዕራፍ 11:7-8 ንሳቶም ምስከዱ ኢየሱስ ነቶም እኩባት ህዝቢ ብዛዕባ ዮሐንስ ክብሎም ጀመረ እንታይ ክትርእዩ ናብ በረኻ ወጻኹም ብመንፈስ ሰሰው ዝብል ሻም ብቆዶ እንታይ ደኣ ክትርእዩ ወጻኹም ብልስሉስ ክዳውንቲ ዘጌፀ ሰብዶ ልስሉስ ክዳውንቲ እተኸድኑስ እንሆ አባይቲ ነገስታት አለው الهوت يسمع لنا هراي دكتور صقاب هراي عبراويان معرف 11 كاف فقدي 37 سقاب 38 بداربا أمني تقتلوا تمجزوا تفتنوا تسيفوا موتوا أجوزا باقعين دينو أطالن تخدينهم زورو سآنو سببهم حاسار مكرات أجابو عالمنا أتاتهم زي تبقى كويناس أب برخاتاتن أب أخرانن أب بعثاتن أب قدا قد مدلن كولل بلو الهوت يسمع لنا أبزانا مجمريا تقسنا بزعبا من تايو مسكال እግዚአብሔር ዘተሓሕዘሎ ፍሉጥ ልብሲ ጻድቃን ዓጽፊ ኣይትከደን ዝብል ዘሎ እንታይ እቲ ፍሉይ ልብሲ ጻድቃን ዓጽፊ ወይ ፈልቂ ዲኖ ክብሎ ጸኒሑ እዚ ናይ ኤልያስ ንባሕሪ ዮርዳኖስ ኣብ ክልተ ዝመቐለ ኤልሳዕ ክምለስ ከሎ ኤልሳዕ ኤልያስ ንሰማያት ምስ ዓረገ ኸዓ ነዚ ባርኖስ ስለ ዝገደፈሉ ኤልያስ ከዓ በዚ ንባሕሪ ዮርዳኖስ ከም ዝመቐሎ ስለዚ እግዚኣብሔር ክብሩ ዝገለጸሉ ዓጽፊ እዩ ነይሩ ማለት ወይ ማቕ እዩ ነይሩ ማለት እዩ ስለዚ ዮሐንስ ከዓ ከምኡ ዓይነት ኣብ ሓድሽ ኪዳን ከምኡ ዓይነት ይኽደን ከም ዝነበረ ምስ ገለጸ ጎይታና ኢየሱስ ክርስቶስ ከዓ እንታይ ክትርኢ መጺኹም ብዛዕባ ዮሐንስ ክገልጽ ከሎ ኣብ መጨረሻ ግን ዲኖ ኣጣል ተኸዲኖም ዲኖ ኣጣል ኢልዎ ዘሎ ነቲ ፈልቁ ነቲ ማቕ ማለት እዩ እንታይ ማቕ ልብሲ ጻድቃን ማለት እንታይ ማለት እዩ ምስ ምንታይ ዝተሓሓዘ እታ ናይ መወዳእታ መንፈሳዊ ትርጉማ እታ መወዳእታ ኣብ ዕብራውያን ዘላ ጥቕሲኣ ማለት እዩ ኣጓዛ ኣባጊዕን ድኖ ኣጣልን ተኸዲኖም ዞሩ ትብል ዘላ ቃላይ ማለት እዩ ሰኣኖም ጸበቦም ሓሳረ መከራ ጸገቡ ኣራይ ስለ ቃላት እግዚአብሔር ዝተመስገነ ይሁን ናይ ቁጥሪ 13 መወከሲ ሓብትና ህይወት ማቴዎስ 6:5
قصر 13 حاتياتك نحسبك اتبخيلو بوشت اتخدونا وجو انتلوكا عسبخا خيس انكا سب بقلصي كم زريو اي تقبرو وجو خاص سب كم زريو بوشت ترايد ايغون سبات كيمس قنوخا دما عزفي اي تكدن. ثانك يو أبانا قال هيوت يسمع لنا ماتيوس 6 قصر 5 نسخاتكم كتصليو خلقكم اتم قبوزات بسم من انت خرئيو بسب من انت خرئيو أبايتي ጸሎትን ኣብ ቀራናታት መንገድን ደው ኢሎም ክጸልዩ ይፈትው እዮም እሞ ከማታቶም ኣይትኹኑ ዓሰቦም ከም ዝወስዱ ብሓቂ ይብለኩም ኣለኹ። الهوت يسمع لنا. ስለዚህ ብዙሓት ብግብሪ ከይበፅሕዎ ከለዉ ነዚ ናይ ባሕታውያን ማቕ ወይ ዲኖ ዝበሃል ከምኡ ዓይነት ንኸይመፅእ ምእንቲ እዩ ከምኡ ዓይነት ኣይትከደን ኢሉ ኣቦታትና ኣቐሚጦሞ ማለት እዩ። እዚ ከዓ ሰባት ከየመስግኑኻ ክርስቶስ ባሕታዊ ኮይኑ እዩ ከምዚ ክደን ኣሎ ከምዚ በቂዑ ከይብሉኻ እሞ ዓስብኻ በላሽ ብኡ ከይትፍተኒ እግዚኣብሔር ይርዳእና። ሓራይ ናይ ቁፅሪ 14 መወከሲ ጥቕሲ ኣዴና ኤልሳቤጥ ቀዳማይ ቆሮንቶስ 11:14 ቀዳማይ ቆሮንቶስ 11:14 ሓንደምሲኹም ኣቦና መዓዛ ከኣት የለኹ እግዚአብሔር መስገን እንኳዕ ድሓን መጻኺ መዓዛ ቅዱሳን ሓብትና እንኳዕ ብሰላም ኣራኸበና። ኣሜን። እንኳዕ ብሰላም መጻኹም ኣቦና ኣሜን። ፀጉሪ ርእስኻ ኣይተንውሕ ሃዋርያ ነዚ ኣምሳል እዚ ነቒፍዎ እሞ ፀጉሪ ርእስኻ ክትላፅእ ከለኻ ካብ ጭሕምኻ ኣይትተንኪ ንጌፅ ኢልካ ድማ ካብ ፀጉሪ ርእስኻ ኣይትሕደግ። ኣዴና ኤልሳቤጥ ኣይትስማዓኒ ይኹን ዘለኹን ትንበእ ተንብባ እንተሊኽን ኣዴና ኤልሳቤጥ እደልያ እየ ዘለኹ ኣራይ ቆሮንቶስ ቀዳማይ ቆሮንቶስ 11 كلاي قرنطس ماتيني هارح لأن هلا حجة رخيبة مثلا 11 سرعات أملخو دياتبل هو قصر 14 وسرعات 4 هار يكون دي تقطر زي الرأخين حسب أبقى زلخنا أخوين أبتا سرعة أملخوس مسكتكن هو 14 هو هذا تخيل تقطر 13 هار إن هلا 14 الحين حج اسكي بعلاتكم فردو سبيتي رأسا خيتق قلببت ناب أملاخ كتطلدو يقبأيو ويس سبأي تقرو انت أنوحي حسارو مخانوس اتي بحري بعلودو أيم هراكمن ايو سبيتي الهوى مسطرين وتعسر 4 ساعة رح سبعي صبر تنوحة حسار مخانو تبه بعلو دوي مهراكمن وتاتنا صبر اسخاء اي تنوح سبعي صبر اسخاء نوح كم زي بلو اب حق بيت ክርስቲያን ናቀሚጣቶ ያ ክንብል ኮለና ካበይ ኣምፅኦም ወሳቶን ክኻብ መልእኽቲ ሃዋርያ ኣብ ብሉይ ኪዳን ናዝራውያን ዝበሃሉ ርእሶም ዘይቁረፁ ስለ ዝነበሩ ኣብ መጽሓፍ ቅዱስ ርእሶም ዘይቁረፁ እኮ ነይሮም እዮም ዝብሉ ኣለው። እወዚኦም ናዝራውያን እዮም።
ብናዝራውያን ክነብሩ ብኣምላኽ ዝተፀውዑ ንሱ ጥራይ ከዓ ዘይኮኑ ብዙሕ ምስኡ ክገብርዎ ዘለዎም ነገር ከዓ ከም ዘሎ ተቃል ኣቐሚጥወሎ ማለት እዩ ሕራይ ስለ ቃሉ እግዚአብሔር ዝተመስገነ ይኹን ሓብትና ሙሉኡ ማቴዎስ 5:6 ሓውና ዮሴፍ ሮሚ 14 ካብ 5 ክሳብ 21 ሕራይ ንባብ ቁፅሪ 15 በቢ7 መዓልቲ ክትፀውም እንተኽኢልካ ሰብ ከይፈልጠካ ተጠንቀቕ ስጋ ካብ ምብላዕ ፈፂምካ ተሓርም ከይትረክስ ዘይኮነስ ንስጋኻ ካብ ትምኒቱ ምእንቲ ክትፈልዮ እዩ ንዕኡ ድልዊ ከም ዘይኮንካ ኣስተውዕል ሕራይ ሓብትና ሙሉእ ጽድቅን ዝጠምን ዝጸምዑን ክጸጉ እዮም እሞ ውፃን እዮም ቃለ ህይወት የስማዓልና ሕራይ ኣሁን ሐስብ ሮሜዮ ምዕራፍ 14 ካብ 5 ክሳብ 21 እቲ ሓደ ነታ ሓንቲ መዓልቲ ካብታ ካልእ ኣብሊፁ ይፈልያ እቲ ሓደ ግና ንኹላተን መዓልትታት ማዕረ ገይሩ እዩ ዝርአን ነፍሲ ወከፍ ብሓሳቡ ርዱእ ይኹን እቲ ነታ መዓልቲ ዝጠንቀቐላ ንጎይታ ኢሉ ይገብሮ እቲ ዝበልዕ ድማ ንኣምላኽ የመስግኖ እዩ እሞ ንጎይታ ኢሉ እዩ ዝበልዕ እቲ ዘይበልዕ እውን ንጎይታ ኢሉ እዩ ዘይበልዕ ንኣምላኽ ከዓ የመስግኖ ካባናስ ሓደ እኳ ንርእሱ ኢሉ ዝነብር የልቦን እሞ ንርእሱ ዝመውት ከዓ ሓደ እኳ የልቦን ብህይወት እንተነበርና ንጎይታ ኢና ንነብር ወይስ እንተሞትና ንጎይታ ኢና እንመውት እሞ ብህይወት እንተነበርና ወይስ እንተሞትና ናይ ጎይታ ኢና ስለዚ ከዓ እዩ ክርስቶስ ጎይታ ሙታን ህያውያን ምእንቲ ክኸውን ኢሉ ዝሞተ ህያው ዝኾነን ኣነ ህያው እየ ይብል እግዚአብሔር ኩሉ ብርኪ ክሰግደለይ ኩሉ ልሳነዩ ንኣምላኽ ከመስግኖ እየ ዝብል ጽሑፍ እዩ እሞ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና ስለምንታይ ደኣ ንስኻ ኣብ ሓውኻ እትፈርድ ወይ ንምንታይ ንስኻ ንሓውኻ እትንዕቕ እምበኣርሲ ነፍሲ ወከፍና በብናይ ርእሱ ንኣምላኽ ጸብጻብ ክህብ እዩ ስለዚ ኣብ ነንሕድና ኣይንፍረድ ሓደ እኳ ንሓው መዕንቀፊ ወይስ መሐንኮሊ ከይገብረሉ ግዳ እዚ ፍረዱ ነቲ ከም ርእሱ ዝርዮ ደኣ ንዕኡ እዩ ርኹስ ዝኾኖ እምበር ብርሱስ ገለ ርኹስ እኳ ከም ዘልቦ ብጎይታና ኢየሱስ እፈልጥ ተረዲአዮ እውን ኣለኹ ሓውኻ በቲ ብልዕኻ እንተጓሃየ ደጊም ብፍቕሪ ኣይኾንንካ እትኸይድ ዘለኻ እሞ ነቲ ክርስቶስ ዝሞተሉ ብብልዕኻ ኣይተጥፍኣዮ መንግስቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር ብብልዕን መስተን ኣይኮነትን እሞ ነቲ ሰናይኩም ኣይትፅረፍዎ እቲ በዚ ከምዚ ንክርስቶስ ዘገልግል ንኣምላኽ ባህ የብሎ ብሰቡን ፍቱኑ እዩ እምበኣርከስ ኣስኣሰር ናይ ሰላም ነገርን ኣስኣሰር ነንሕድናን ዝሃንፅን ንስዓብ ነቲ ተግባር ኣምላኽሲ ብምክንያት ብልዒ ኣይተፍርሶ ኩሉ ንጹህ እዩ ነቲ ብውልውል ዝብላዕ ሰብ ግና ክፉእ እዩ ሓውኻ ዝዕንቀፈሉ ዘበለ ዘይምግባር ስጋ ዘይምብላዕ ወይስ ወይኒ ዘይምስታይ ጽቡቕ እዩ ቃለ ህይወት يسمعنا آمين والله نقل هيوت يسمعنا الراي حبتنا ترحاساس ملاش ቆላሲስ 3 ካብ 1 ክሳብ 3 ንባብ ናይ ቁፅሪ 16 ኣብ ክንዲ ምድራዊ ሰማያዊ ክብሪ ድለ ከመይ ኩሉ ትገዛእ ነፍሱ ካብ ብዙሕ መባልዕቲ ዘድክ እዩ ስጉኡ ክሕዝ ዝኽእል ቆላሲስ 3 ካብ 1 ክሳብ 3 ደጊ ምስ ክርስቶስ ተንሲእኩም እንተኮንኩምስ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ
ሞይትኩም ኢኹም እታ ሂወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን الهوت يسمع لنا حبتنا تمنيت قداماي تيموثاوس 5:23 حبتنا الأولى لوقاس 21 كاب 34 كساب 36 كاب ويني ወይ ነቢት ድማ ክትዕሞን ንፈጣሪኡ ከተመስግንን እንደዘይ ኮይኑ ኣይትቀበል ከምቲ ናይ ጢሞቴዎስ ካብ ብዝሒ ገድሊ ኣብ ብዙሕ ሕማም እንተወደቕካ ካብቲ ወይኒ ውሑድ ስተ ከመይ ንስጋኻ ፈውሲ ክኾነካ ይኽእል እዩ ራይ ኣብትና ትምኒት ናባኸ ቀዳማይ ጢሞቴዎስ ምዕራፍ 5 يسمعن زلو ኣይስማዕና ኣሎ ትምኒት ሓትና ሕጂ ጽባዋሉ ቀዳማይ ጢሞቴዎስ ምዕራፍ 5 ቁጥሪ 23 ደጊም ስለ ኸብድኻን ስለቲ ዝመላለሰካ ዘሎ ሕማምሲ ሂደት ወይኒ ዳ እምበር ማይ ጥራይ ኣይትስብ الهوت يسمع لنا حبتنا الأولى أرى أبونا لوقاس 21 34 سقاف 36 ግን ከእታ መዓልቲ እቲኣ ኣብ ኩሉ ዝባን ምድሪ ንዝነብሩ ዘበለ ከም መፈንጠርያ ክትበፅሖ እያ እሞ ስስዑን ሰኽራንን ሓያላት ሓዳርን ንልብኹም ከይከብድ እታ መዓልቲ እቲኣ ብድንገት ከይትመጻእኩምስ ንነፍስኹም ተጠንቀቁ ስለዚ ካብዚ ዝመጽእ ኩሉ ነገር ንምምላቕን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡስ ኩሉ ሳዕ እንዳጸለኹም ንቑሑ الهوت يسمع لنا الرأي حبتنا مع ذاك الدسان ماتيوس 10:10 أدينا ترحاسو والدو ماركوس 6:9 حبتنا تاتيوس يفيسون 6 كاب 10 كساب 24 وتر 10 شومنتن 19 بحنساب غير ونزل موكسي بزح وينينا مستاين تتملسكا غنا غزا هيوتكا احليفكا ناب كلتا دويه وفيها لها نساتهم كا دويه نفسن دويه سغانيوم نسخا غنا ካብ ሓደ ዋንጫን ተበዝሐ ክልተ ጥራይ ስተ ብዘይ ኣሳእን ክትከይድ እንተተኻእለካ ንሱ ንዓኻ ሓይልን ጽንዓትን እዩ እንደዘይ ተኻእለካ ግና ኣሳእንካ ብጥላም ዝተቐጽዐ ረቂቕ ይኹን ብጌፀኛ ሳእኒ ክትከይድ ኣይትፍቶ እቲ ብተፈጥሮ ዝተዋህበካ መልክዕኻ ይኣኽለካ እሞ ናብ ካልእ መልክዕ ክትልወጥ ኣይትድለ الرأي ماذا قدسان؟ الرأي أبونا كبرنا أملاح يكون ماتيوس 10:10 أوكي نعايو مقبو يقبو يقمو سنكين من قدي ويسكلت خدان وي أسان وي بتري أي تمهازو الهوت يسمع لنا أمين أدينا ترحاس تعمكن هو تأمني يا أبونا كلهم كم يمسيهم كلهم صدرنا እግዚአብሔር ይመስገን جناخي عساكم أتو كل التقمش أي تقدروا بلوم الهوت يسمع لنا الرأي حتى تاتيوس ኤፌሶን ምዕራፍ 6 ካብ ቁፅሪ 10 ስጋብ 24 ብዝተረፈ ሳሕዋተይ ብጎይታን ብጽንዓት ሓይሉን በርትዑ እቲ
ቃልስና ምስ ሕልቅነት ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንሕፍሶ ሰይጣን ምቅዋም ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። ስለዚ በታ እከይቲ መዓልቲ ምቅዋም ምእንቲ ክትክእሉ ኩሉ ምስ ኣስለጥኩምውን ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ። ደጊም ሕቆኹም ሓቂ ተዓጢቕኩም ድርዒ ጽድቂውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። ምስ ናይ እዚ ኩሉ ነቲ ናይቲ ክፉእ ርስኡ መንትግ ዘበለ ከተጥፍኡሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ኣእትዉ። ናይ መንፈስ ሰይፍውን ማለት ቃል ኣምላኽ ሓዙ። ብኩሉ ጸሎትን ልማኑን ኩሉ ሳዕ ብመንፈስ እናጸለኹም እሞ ምስ ናይ እዝውን ብኩሉ እናተጻመምኩም ስለ ዘለኹም ቅዱሳን ብጸሎት ንቕሑ። ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ክመቁሕ እተኣሰርኩ ልኡኽ እየ እሞ ከም ዝግብኣኒ ኮይነ ንምዝራብ ብእኡ ክተብዕ ጸልዩለይ። ናይ መወዳእታ ሰላም ግናኸ ንስኻትኩም ህልዋተይ ከመይ ከም ዘለኹ ምእንቲ ክትፈልጡ ትኪቆስ እቲ ፍቁር ሓወይን ብጎይታውን እሙን ኣገልጋልን ኩሉ ክነግረኩም እየ። ወረና ምእንቲ ክትፈልጡን ልብኩም ክጸናናዕን እየ ናባኻትኩም ዝሰደድክዎ። ሰላምን ፍቅርን ምስ እምነት ካብ እግዚአብሔር ኣቦና ካብ ጎይታና ኢየሱስ ክርስቶስ ነሕዋት ይኹን። ምስቶም ንጎይታናን ኢየሱስ ክርስቶስን ብዘይሓልፍ ዘፍቅርዎ ኩሎም ጸጋ ይኹን። አሜን አሜን አሜን። ቃለ ሕይወት ይስማዓልና። እንራይ ኣቦና ብመልአከ ሰላም ዘሌዋውያን ምዕራፍ 10 ቁጥሪ 9 ኣዴና መምህር ሳራ ቀዳማይ ቆሮንቶስ 8:13 ሃብትና ረዘነት ቀዳማይ ቆሮንቶስ ምዕራፍ 9 ካብ 18 ክሳብ 23 ሓውና ዶክተር ጽጋብ ኤፌሶን 5:18 ሃብትና ሕይወት ቀዳማይ ጢሞቴዎስ 3:3 ቁጽሪ 10 ትሩፋት እንተ ደኣ ኣልዩካ ካብ ስጋ ካብ መስተ ካብ ዓሳ ኣይተብዝሕ ናብ ባዕዲ ሃገር እንተ ደኣ ኸድካ ድማ ኣብ ማእከል ኣሕዋት ግብርኻ ምግላጽ ኣይትፍቶ ንስኻውን ከምኣቶም ኩን ካብ ፍረ ኣታኽልቲ እንተምጽኡልካ ሕምባሻ ወይ ፀብሒ ስጋ ወይ ዓሳ ወይ ከዓ ዝተጠብሰ ዓሳ ነዚ ጥራይ ምስ ኣሕዋት ተቐበል። ናባኹም ኣቦና ዘለዋውያን ምዕራፍ 10 ካብ ቁጽሪ 9 ክሳብ 11 ብሓንሳአን ዘለዋ ንደቂ እስራኤል እቲ እግዚአብሔር ብሙሴ ዝነገሮም ኩሉ ሕጋጋት ምእንቲ ክትምህርዎም ኣብ መንጎ ቅዱስን ዘይቅዱስን ኣብ መንጎ ንጹህን ርኩስን ድማ ክትፈልዩ ንስኻን ደቅኻን ናብ ድንኳን ምርኻብ ክትኣትዉ ከለኹም ምእንቲ ከይትመቱ ወይንን ዘስክርን ኣይትስተዩ። እዚ ንውሉድ ወለደኹም ሕጊ ዘለዓለም ይኹንኩም። አሜን። ቃለ ሕይወት ይስማዓልና። ኣዴና መምህር ሳራ እራይ ቀዳማይ ቆሮንቶስ ምዕራፍ 8 ቁጽሪ 13 ስለዚ ከዓ እቲ ብልዒ ንሓወይ ዘዕንቅፎ እንተኮይኑስ ንሓወይ ምእንቲ ከየዕንቅፎ ንሓዋሩ ከቶ ስጋ ኣይክበልዕን እየ። አሜን። ቃለ ሕይወት ሃብትና ረዘነት ቀዳማይ ቆሮንቶስ ምዕራፍ 9 ካብ 18 እስከ 13
እምበኣርሲ ዓስበይ ደኣ እንታይ እዩ ወንጌል እናሰበኩስ እቲ ብወንጌል ዘለኒ ይመስል ከይወሰድኩ ወንጌል ብከምኡ እንተነበርኩ እዩ ካብ ኩሉ ሓራኽ ንሰይ ኣነ ብዙሓት ምእንቲ ክረብሕ ንርእሰይ ባርያ ኩላቶም ገበርኩዋ እቶም ኣይሁድ ምእንቲ ክረብሕ ምስ ኣይሁድ ከም ኣይሁዳዊ ኮንኩ እቶም ትሕቲ ሕጊ ዘለዉ ምእንቲ ክረብሕ ከዓ ምስቶም ትሕቲ ሕጊ ዘለዉ ባዕለይ እኳ ትሕቲ ሕጊ ዘይኮንኩ ክንሰይ ከምቲ ትሕቲ ሕጊ ዘሎ ኮንኩ እቶም ሕጊ ዘይብሎም ብሕጊ ክርስቶስ እምበር ብዘይ ሕጊ ኣምላኽ ዘይኮንኩ ክንሰይ ከምቶም ሕጊ ዘይብሎም ኮንኩ ኣነ እቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ ብኩሉ መገዲ ንገሊኦም ምእንቲ ከድሕን ንኩላቶም ኩሉ ኮንኩ እዚ ኩሉ ምእንቲ ወንጌል ንርእሰይ እውን ክካፈል ኢለ እየ ዝገብሮ ዘለኹ ደብርና ኣምላኽ ይኹን الهوت يسمع لنا راي ኤፌሶን ቁጥሪ 10 ከመተን 19 በሓንሳብ ዘለዋ الراي هو صبو ምዕራፍ 5 ቁጥሪ 18 ዝርገት ኣለዎ እሞ ብወይኒ ኣይትስከሩ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኩም ንጎይታ እንዳተቀየምኩሙሉን እንዳደረስኩሙሉን ነንሕድሕድኩም እንዳተዛረብኩምን መንፈስ ይምላእኩም الهوت يسمع لنا ሓንቲኻ ኣሚንናቲካ ቀዳማይ ቲሞቴዎስ ምዕራፍ 3 ቁፅሪ 3 ዘይሰክር ዘይዋቃዕ ግናኸ ልኡም ዘይበኣስ ፍታው ገንዘብ ዘይኮነ الهوت يسمع لنا الحزيف نابت أقلقلوت زموصونا يقلقلنا يقلقلتي ملكيتاتي مالتي الهوت يسمع لنا الراي سران حدن مسيحنا لنا أدينا إلسابيت قدما تيموثاوس معرف 5 قصر 23 قدما تيموثاوس معرف 5 كاب 23 كساب 25 قصري نباب قصر 21 صنع حمام كرخبك خلو እንቋቁሖ እንተበላዕኻ ሓጢያት ኣይኮነን ሕማም እንተጸናዓካ ካብ ስጋ ኣዕዋፍካ እንተበላዕካውን ሓጢያት ዕንቅፋት ኣይኮነካን እዩ በቲ ዝጎደለካ ትሩፋትን ካብቲ ጽኑዕ ቦታ ብምውራድካን ተክዝ እምበር ነዚ ከምዚ ሓጢያት ኣይትቁጸሮ ናባኸና ዲና ኤልሳቤጥ راي أدينا إلسابيت ميتي خنزلهم تخستعد قدامي تيموثاوس عندكم الكوني هو قدامي تيموثاوس معرف 5 أو قصر 23 كساب 25 مودعتها زلا أما مودعتها لوا مالتي تمعرف نتابعي جني وين هذا اللي ركبه اوي مركب سينا الراي دحان تدالوا ما بتزمت خبكني حجزكني حجي قدامي تيموثاوس معرف 5 قصر 23 كساب 25 دقيم سلا خبدخان سلا تزملالسكا زلو حمامنسي حدت وين دامبر ما يتراي تسته حاتيات قليهم سبات قهوديو نافر دخاي قدمهم ناي قليهم دما يسعبهم كومو خات سناي قبري قلوسيو اتزي قلسون كسور اي كالن ايو سلغالاتو اكزابير استمسقنا يهون قاب قطري 20 كساب 24 بحنساب يزلت موكسي ناي كلهم مالتي
حابتنا ملو ماتيوس 26:4-41 حاونا يوسف قداماي تسالونكي مراف كلتا وزرت الشعاتة نباب كاب 22 جميرو ساعة 24 بحنساب اللوت موكسيو بمغنيات حمام أبيت محسب سبنة آتيخا تحسب قدن تبلوخا هذا جزية رأي وكلتا جزية رأي يخون مسحوا خادم ما فسيم كان وقت كيد أي تدله أتا منوكوس ويكهن كاب حمام تعي انت داخونكا كل جزية دكاسكا وحد يخون فإسو كله ناب تكباركا تملس ناب تكبار أداو كون ناب محرسكا تملس ندخاتاتن نسقماتن نسدتنياتاتن نزدلي خاي يومون مهاب من تخذ كيل هاكاي أي تخون عبتناملو تملس كده تخون ملي 24 هذا الراي ماتيوس 24 هذا نبدأ كما زامرت أنا مسا يعني ببلغ ميتة سنة الراي غريتا أسلم لحد اشتشن أربعين هادن نابدك زامرتو مزا دكي سامرا خبام نبيتروس دما بلو ساخن دسيدو حانت ساعات مساكت نقحو أيتخلون يخون ناب فتناخ كيتاتوس نقحون تسأليو منفس تداليو الله سقاقن دخونيو الهوت يسمع لنا قدامي تسالونكي يوسف حاونا نبغاي هراي قدامي تسالونكي معرف كلتا قطر تشعته أحواتي نتعيونان تعرنان تذكروا يخممو أب حدا كابخاتكم كاين خبت إلنا ليتن معالتن معاينا وانجل أملاح سبقنا لكم كالي وتسمعنا آمين مين كلنا قال الهوت يسمع لنا الراي قصري 25 بزحنا لنا حابتنا ترحس اسملاش ماتيوس 10:9 حابتنا تمنيت قدامي كورنثوس 11 غريتا حابتنا تمنيت ماتيوس 10:9 كابشو دي الشخص 27 قرنطس حابتنا الأولى قدامي كورنثوس 11 قصري هذا مأزا قدسان قدامي يوحنس معراف كلتا خاب حموشة ساب 17 نباب قصر 25 أتمنى كوس نسخة دما مسحوات بفقر قويتانا يسوع كريستوس بحد اللي بزلوها أنت داخونكا ناي قويتانا يسوع كريستوس ودم مزمور كتكونن مسنوسهان هواريات كتكوزارن اتفلتو انت خونكاس بحقي منا نخون أبزع عالم زلو زخوانا نقر على فاخلهم اتهم بفقري حبير كايوم اتنبر زلوها أحوات حنت نقر كوا حنت نقر أي تحسب آمين ماتيوس 10:9 ورق خونه برور كونه 10 قناوتكم أيتقاطروا قال هو يسمعنا عبتنا تمنيت እሺ ወንጌል ማቴዎስ ምዕራፍ 10 ካብ 6 ክሳብ 27 ሓሙሽተ ሽሕተን ብሓንቲ እየን ዘሎ ኢየሱስ ነዞም 12 ለኣኾም ከምዚ ኢሉ እውን ኣዘዝ معرف 10 تمنيت حبتنا معرف 19 ካብ 6 ክሳብ 27 እሺ ደጊም ሓደ ስጋ እዮም እምበር ክልተ ኣይኮኑን ነቲ ኣምላኽ ዘጋጠሞስ ሰብ ኣይፍለዮ ንሳቶም ስለምንታይ ደኣ ሙሴ ጽሕፈት መፍትሒኣ ሂቦም ክፈትሕዋ ኣዘዘ በልዎ ንሱ ሙሴስ ብሰሪ ትሪ ልቡኹም ምፍታሕ
ኣንስትኹም ፈቐደልኩም ካብ መጀመርታ ግና ከምኡ ኣይነበረን በሎ ኣነ ግና እቲ ሰበይቱ ብዘይ ምኽንያት ዝሙት ዝፈትሕ ካልኡ እውን ዘእቱ ይዝሙ እቲ ፍትሕቲ ዘእቱ እውን ይዝሙ እብለኩም ኣለኹ እቶም ደቂ መዛሙርቱ ስርዓት ሰብኣይን ሰበይትን ከምዚ እንተኮይኑስ ምትእትታው ጽቡቕ ኣይኮነን በልዎ ንሱ ግና በሎም እዚ ነገር እዚ ብዘይ ነቶም እተዋህቦም ንኹሉስ ክቕበሎ ኣይኮነሉን ካብ ከርሲ ኣዲኦም ስሉባት ኮይኖም ተወልዱ ኣለዉ ሰባት ዝተለብዎም ስሉባት እውን ኣለዉ ምእንቲ መንግስቲ ሰማያት ኢሎም ባዕሎም እተሰልቡ ስሉባት እውን ኣለዉ እሞ ክቕበሎ ዝኽእል ይቀበል ሽዑ ኢዱ ኣንቢሩ ክጽልየሎም ቆልዑ ናብኡ ኣምፂኡ እቶም ደቂ መዛሙርቲ ከዓ ገንሕዎም ኢየሱስ ግና መንግስተ ሰማያት ንከምዚኣቶም ዝበሉ እያ እሞ ሕደጉ ቆልዑ ናባይ ይምፅኡ ኣይተኸልክልዎም በለ ኢዱ ኣንበረሎም ከዓ ካብኡ ኸደ እንሆ ሓደ ናብኡ ቀሪቡ ወ መምህር ናይ ዘለኣለም ህይወት ክረክብሲ እንታይ ጽቡቕ ግብሪ ክገብር በለ ንሱ ከዓ በሎ ንምንታይ ብዛዕባ ጽቡቕ ተሓተኒ ኣለኻ እቲ ጽቡቕሲ ሓደ እዩ ናብ ህይወት ክትኣቱ እንተደሊኻ ግና እተን ትእዛዛት ሓሉ ንሱ ኣየኖት በሎ ኢየሱስ ከዓ እኒ ኣይትቕተል ኣይትዘሙ ኣይትስረቕ ብሓሶት ኣይትመስክር ነቦኻ ነዲኻን ኣኽብር ብጻይካ እውን ከም ነፍስኻ ፍቶ በሎ እቲ ጎበዝ እዚ ኩሉ ካብ ንእስነተይ ሒዘ እሕልዎ ኣለኹ እንታይ ደኣ እዩ ዝጎደለኒ ዘሎ በሎ ኢየሱስ ከዓ በሎ ፍጹም ክትከውን እንተደሊኻስ ኪድ ዘለካ ሸይጥካ ንድኻታት ሃብ ኣብ ሰማይ ድማ መዝገብ ክትረክብ ኢኻ እሞ ንዓሳ ዓበኒ እቲ ጎበዝ ብዙሕ ጥሪት ስለ ዝነበሮ ዘረብኡ ምስ ሰምዐ እናጓሃየ ኸደ ኢየሱስ ደቂ መዛሙርቱ በሎም ምእታው ሃብታም ናብ መንግስተ ሰማያት ጭንቂ ምዃኑ ብሓቂ ይብለኩም ኣለኹ ሃብታም ናብ መንግስቲ ኣምላኽ ካብ ዝኣቱስ ገመል ብዓይን መርፍእ ክሓልፍ ይቐልል ኢሉ ከም ብሓድሽ እብለኩም ኣለኹ እቶም ደቂ መዛሙርቱ እዚ ምስ ሰምዑ ንመን ደኣ ኾን ከድሕን ይከኣሎ እናበሉ ብዙሕ ተገረሙ ኢየሱስ ጠመቶም እዚ ንሰብ ኣይኮነሉን ንኣምላኽ ግና ኩሉ ይከኣሎ ይበሎም ሽዑ ጴጥሮስ መሊሱ እንሆ ንሕና ኩሉ ሓዲግና ስዒብናካ እንታይ ኮን ክንረክብ ኢና በሎ ኢየሱስ በሎም ንስኻትኩም ዝሰዓብኩምኒ ብሓድሽ ልደት በታ ወዲ ሰብ ኣብ ዝፋን ክብሩ ዝቕመጠላ ግዜ ንስኻትኩም 12 ነገድ እስራኤል ከም እትፈርዱ ብሓቂ እብለኩም ኣለኹ ለቃላቱ እግዚአብሔር ዝተመስገነ ይኹን ቃለ ህይወት የስማዓልና ኣራይ ኣብተና ልዑላ ኣራይ ሽበና ቀዳማይ ቆሮንጦስ ምዕራፍ 11 ቁጥሪ 1 ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ ቃለ ህይወት የስማዓልና ኣራይ ማዛ ቅዱሳን ረቡና ቀዳማይ ዮሃንስ 2 ካብ 5 እስካዕ 17 እቲ ንቃሉ ዝሕሉ ግና ፍቅሪ ኣምላኽ ብሓቂ ኣብኡ ትፍጸም ኣብኡ ከም ዘለና በዚ ኢና ንፍለጥ እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሶ ንሱውን ከምኡ ኮይኑ ክመላለስ ይግብኦ እዩ ፍቁራተይ እቲ ካብ መጀመርታ ዝነበርኩም ብሉይ ትእዛዝ እምበር ሓድሽ ትእዛዝ ኣይኮነን ዝጽሕፈልኩም ዘለኹ እቲ ብሉይ ትእዛዝ እዚ ሰማዕኩምዎ ቃል እዩ ከም ብሓድሽ ብኡ እውን በኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ ጸልማት ሓሊፉ እሞ እቲ ብርሃን ሓቂ እውን ድሮ እኳ የብርህ ኣሎ ኣብ ብርሃን ኣለኹ ዝብል ንሓዉ ከዓ ዝጸልእ ክሳዕ ሕጂ ኣብ ጸልማት እዩ ዘሎ እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር መዕንቀፍ እውን ኣብኡ የብሉን እቲ ንሓዉ ዝጸልእ ግና ካብ ጸልማት እዩ ዘሎ
ኣብ ጸልማቱን ይመላለስ ጸልማት ንዒንቱ ስለ ዘዕወሮ ድማ ናበይ ከም ዝኸይድ ኣይፈልጥን እዩ ደቀ ሓጢኣትኩም ስለ ስሙ ተሓዲጉልኩም እዩ እሞ እጽሕፈልኩም ኣለኹ እቶም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እጽሕፈልኩም ኣለኹ ኣቱም ኣግባዝ ነቲ እከይ ስዒርኩምዎ ኢኹም እሞ እጽሕፈልኩም ኣለኹ ኣቱም ቆልዑ ነቦ ስለ ዘፍለጥኩምዎ ጽሒፈልኩም ኣለኹ ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሕፈልኩም ኣለኹ ኣቱም ኣግባዝ ብርቱዓት ስለ ዝኾንኩም ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እከይ እውን ስዒርኩምዎ ኢኹም እሞ ጽሒፈልኩም ኣለኹ ንዓለም ወይስ ነቲ ዓለም ዘሎ ኣይትፍተው ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን እዚ ካብ ዓለም እዩ እምበር ካብ ኣቦስ ኣይኮነን ዓለም ተሓልፍ እያ ፍትወቷ ከዓ እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር ክብርን ምስጋናን ንመድኃኔዓለም ይኹን ይኣምነል ኣቦና አሜን አሜን ቃል ሕይወት የስማዓልና ራይ ኣብ ናይ መዝሙር ግዜና በፂሕና ኣለና ሎሚ መዝሙር እቲ ኣብ መዓዛ ዘንበበታሲ ምዛ መጽሓፈ ኤክስታይ ኮይነታ ቀዳማ ዮሃንስ 5 ቀዳማ ዮሃንስ 2 ኦኬ ቴንክ ዩ ናቲ ኤክስታይ ኮይና ኣላ ክትረአይ ትኽእልን ቴንክ ዩ ሃራይ ቃል ሕይወት የስማዓልና ሃራይ ኣብ መዝሙር ሓብትና ሙሉእ ኢዳ ሓፍ ኣቢላ ኣላ ሚእቲ ኢዳ ሓቢል ከለኹ ሙሉእ ሓብትና ቀጽሊ ናይ መዝሙር ግዜና ኣኺሉ ኣሎ ናብ መዝሙር ንሰግር ኣለና ናይ እግዚአብሔር ኣደይ ማርያም ክዝመር እየ እግዚአብሔር ይሓግሰኒ አሜን አሜን በኣኺ ውዒለ በኣኽ እንትዝሓድር ሽሻይ ዝበዝሐለይ ኣነ እንዴ ዝኸብር ምስቶም ወለዶ ዝውዱስኺ ንቓል ምስጋና ብፅእቲ ይብለኪ ኣደ ኢየሱሰይ ኣደ መድሕነይ ሰላም ንዓኺ ድንግል ማርያመይ ከም ፍቓድ እግዚኣብሔር ከምቲ ጽሑፍ ዝብሎ ህይወት ዝመርሐ ኸማኽመን ኣሎ ኣብ ሰማያት ኮይኑ ምስ ጠመተ ምድሪ ከማኸይረኸበን ትሉዕል ፈጣሪ በኣኺ ውዒለ በኣኽ እንተዝሓድር ሽሻይ ዝበዝሐለይ ኣነ እንዴ ዝኸብር ምስቶም ወለዶ ዝውዱስኺ ብቓል ምስጋና ብፅእቲ ይብለኪ ኣደ ኢየሱሰይ ኣደ መድሕነይ ሰላም ንዓኺ ድንግል ማርያመይ በጃ ክሳብ ዝህብ ዘፍቅሮ ንወዱ ናብ ዓለም ለኣኾ ኸርኤና ፍቕሩ ሰማይ ዝዝፋኖ ምድሪ ዝመርገጽ እግሩ ይቀርም ለኮት ኣባኺ ሓዲሩ በኣኺ ውዒለ በኣኽ ዝሓድር ሽሻይ ዝበዝሐለይ ኣነ እንዴ ዝኸብር ምስቶም ወለዶ ዝውዱስኺ ብቓል ምስጋና ብፅእቲ ይብለኪ ኣደ ኢየሱስ ኣደ መድሕነይ ሰላም ንዓኺ ድንግል ማርያመይ ኣብ ሓጎስ መኸራ ኣብ ቀራንዮ ሓዘን ንልብኺ ከም ሰይፊ እናበስዖ ካብ እግሩ ተረፍክን ካብቶም ክሳብ መወዳእታ ማርያመይ ንስኺ ንልበይ ጽንዓታ በኣኺ ውዒለ በኣኺ ክሓድር ሽሻይ ዝበዝሐለይ ኣነ እንዴ ዝኸብር ምስቶም ወለዶ ዝውዱስኺ ብቓል ምስጋና ብፅእቲ ይብለኪ ኣደ ኢየሱሰይ ኣደ መድሕነይ ሰላም ንዓኺ ድንግል ምስጋና ድንግል ማርያመይ ሕልፊ ቅዱስ ስምኪ ቀረባ ንኣፈይ
ክንዮ ተእምርኪ ምንጪ በረኸተይ እታ ናጎይታ ስድራ ድንግል ዘለኽያ ናይ ቅዱሳን ሕብረት በይናያ ክሪያ ክርስቲያን ክኸውን ብግብሪ ኸማኺ ሽም ሒዘ ኸይተርፍ ኣደይ ሓደራኺ በኣኽ ውዒለ በኣኽ ንዝሓድር ብሽሻይ ዝበዝሐለይ ኣነ እንድየ ዝኸብር ምስተም ወለዶ ዝውዱስኺ ብቓል ምስጋና ምእፅእ ትብለኪ ኣደ ኢየሱሰይ ኣደ መድሕነይ ሰላም ንዓኺ ድንግል ማርያመይ ንእሽተይ ሓዳሽ ኮይናትኒ ዘሕበልክዋን ቀኒየለይ ስለ መዝሙሩ ክብሪ ምስጋና ይኹን አሜን አሜን ሓቂ على هواك ፈለ على هواك يسمعلنا ክብሪ ምስጋና ንዕኹን ከምቲ ናይ ቅዱስ ቤተ ክርስቲያንና ኣቋፃፅራ እቲ ሓቀኛ ፈራዲ ጎይታ ኢየሱስ ክርስቶስ ነታ ኽብርቲ ዲኡ ከምቶም ቅዱሳን ሞት ከይጠዓመት ሓመድ ኣዳም ከይለበሰት ንሰማያ ሰማያት ክዕርጋ እናኸኣለ ከሎ ከም ኩሉ ሰባት ከም ኩለን ኣዴታት ሞት ክትጥዕም ሓመድ ኣዳም ክትለብስ ኣዚዙስ ሎሚ ስጋኣ ካብ ነብሳ ተፈልዩ ሓመድ ኣዳም ዝለበሰትሉ መዓልቲ ዓብይ መገድ ዕረፍታ ለማርያም ኢላ ቤተክርስቲያን ትዝክሮ እዩ በኣኺ ውዒለ በኣኺ ዝሓድር ሽሻ ዝበዝሐለይ ኣነ እንድየ ዝኸብር ምስቶም ወለዶ ዝውድሱኺ ብቓል ምስጋና ብፅእ ትብለኪ ኣደ ኢየሱስ ኣደ መድሕነይ ሰላም ንዓኺ ማርያም ድንግለይ እንዳበለት እያ ክትዝምረልና ፀኒሓ ሃብትና ሙሉ ናይ ብሓቂ ሓራይ እግዚአብሔር ዝደግፍኩም ደገፍ ድምፂ ዝሰማዕኹ ጥዕምኒ እሞ በኣኺ ውዒለ በኣኺ ዝሓድር ሽሻይ ዝበዝሐለይ ኣነ እንድየ ዝኸብር ምስቶም ወለዶ ዝውድሱኺ ብቓል ምስጋና ብፅእ ትብለኪ ኣደ ኢየሱስ ኣደ መድሕነይ ሰላም ንዓኺ ድንግል ማርያመይ እንዳበለት እያ ክትዝምረልና ኣብታ ቀዳመይቲ ቃል በኣኺ ውዒለ በኣኺ ዝሓድር ሽሻይ ዝበዝሐለይ ኣነ እንድየ ዝኸብር ብዛዕባ ድሕነት ክገልፀሎም ከሎ እቲ ድሕነት ኣብ ዝግለፀሉ እቲ ድሕነት ከዓ በዴና ቅድስት ድንግል ማርያም ክኸውን ስለ ዝመደበ ክብሪ ንዝኽሪ ስሙ ይኹን ኣብ ነፍሲ ወከፍ ትእምርቲ ድሕነት ኣብ ብሉይ ኪዳን ዝነበረ ብዝተፈላለየ ምክንያት ይገልፀሎም ነይሩ ንቅዱሳን ኣቦታትና ንኣብነት ኣብ ዘፍጥረት 27 ኣቦና ይስሐቅ ያዕቆብ ድዩ ወይ ኤሳው ከለሊ ኣጫኒ ከለልየካስ ንዓና ባይቀረብ ምስ በለሲ ክዳውንቱ ምስ ጨነወ መዓዛ ወደይሲ መዓዛ እታ እግዚኣብሔር ዝባረኻ ግራት እያ ንሱ ያዕቆብ ዲ ኤሳው ንምፍላይ እዩ ሓቲቱ ኣምላኽ ግን ሒደት ንዝሓተትካዮ ብዙሕ ምድራዊ ንዝሓተትካዮ ሰማያዊ ስጋዊ ንዝሓተትካዮ መንፈሳዊ ዝህብ ኣምላኽ ኣብ ስለ ዝኾነ ነዚ ገሊፅሉ መዓዛ ወደይሲ ከም መዓዛ እታ እግዚኣብሔር ዝባረኻ ግራት እያ ኣብ ሓዲስ ኪዳን ኣንቲኡ ትገራሂት ዘይተዘርአ ውስቴታ ዘርኢ ግራት ዘርኢ ዘይተዘርአ ቅድስቲ ግራት ንስኺ ኢኺ ኢሎም ዝምስልዎ ካብቲ ናይ ቃል እግዚኣብሔር መሰረት እሞ ናይ ብሓቂ በኣኺ ውዒለ በኣኺ እንደዝሓድር ሽሻይ ዝበዝሐለይ ኣነ እንድየ ዝኸብር ምስቶም ወለዶ እውድሰኪ ብቓል ምስጋና ብፅእ ትብለኪ ኣደ ኢየሱስ ኣደ መድሕነይ ሰላም ንዓኺ ድንግል ማርያመይ ሓራይ ንመዝሙርና ብቓል እግዚኣብሔር መሰረት ነሰንዮ ሓራይ ህይወት ሓብትና وانا أنا خمس كستنتنا خلقو نزاملو حفتنا مزمور زجبرتنا تنكي مولو أب لوكاس لوكاس حدا هو عشان تشتن سقع 5 شعات ما سقع 5 مساعة بليلة
ጸሎት ምስጋና ንማርያም እያ ትብል ታርእስታዊ ማርያም ድማ በለት ነፍሰይ ንእግዚአብሔር ተዕብዮ መንፈሰይ ከዓ በአምላኽ በቲ መድሓኒየ ይባህ ይበሎ ውርደት ባሪኡ ስለ ዝረአየ እቲ ሓያል ዓብይ ነገር ገይሩለይ እሞ ስሙ ቅዱስ እዩ እንሆ ካብ ሕጂ ኩሉ ወለዶ ብፅቲ ክብሉኒ እዮም ምሕረቱ እውን ነቶም ዝፈርሕዎ ንውሉድ ወለዶ ይነብር አሜን አሜን ካብ ሕጂ ኩሎም ወለዶ ብፅእቲ ክብሉኒ እዮም እግዚአብሔር መስገን ምስቶም ወለዶ ብፅእቲ ብለኪ በቃል ምስጋና ምስቶም ወለዶ ውድሰኪ በቃል ምስጋና ብፅእቲ ብለኪ እቲ ኩሉ ዝኽእል ዓበይቲ ነገራት ገይርለይ ናይ ትሕትና ኣደያ ኣነ ከም ስለ ዝኾንኩ ኣይበለትን ግን እቲ ኩሉ ዝኽእል ዓበይቲ ነገራት ገይርለይ እሞ ካብ ሕጂ ኩሎም ወለዶታት ብፅእ ክብትኽልኒ እዮም ኣደ ብርሃን ኣደ ኣምላኽ ኣደ መለኮት ኣደ መድሓኒ ክብሉኒ እዮም ቃለ ሕይወት የስማዓልና ሕራይ ካልኦት ክልተ ጥቕሲ ጌርና ናብቲ ኣርእስትና ክንከይድ ኢና ኮና ክትትን ዶ ንሰዓት ሰማዕ ተኾነት ሕራይ ሃብትና ረዘነ ፅቡቕ ኣብ ደሰይ ምዕራፍ ሉቃስ ምዕራፍ 1 41 እስከ 43 ደሎ እወ አንብበያ እስኪ ካብ 40 ክጅምሮ ዋላ ናብ ቤት ኣትያ ከዓ ንኤልዛቤት ሰላም በለታ ኮነ ድማ ኤልዛቤት ቃል ሰላምታ ማርያም ሰምዐት እቲ ህፃን ኣብ ከርሳ ተሰራሰረ ንኤልዛቤት ድማ መንፈስ ቅዱስ መልኣ ብዓብይ ድምፂ እውን ዓው ኢላ በለት ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹ እውን ብሩኽ እዩ ኣደ ጎይታይ ናባይ ክትመፅእ እዚ ካበይ ኮነለይ በለታ እግዚአብሔር መስገን ምስቶም ወለዶ ብፅእቲ ይብልኹ ቁጥሪ 42 ቃል ሕይወት የስማዓልና ሃራይ ካልኦት ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹ እውን ብሩኽ እዩ እዚ ምድራ ኣቤት ሃራይ ካልስ ስለዚ እንድሕር ዘለሲ እትያ ሕጂ ክትብልዋ ፀናሕኩም ዘኪረያ ሕጂት ኣብ ጥቕሲ ብፅእቲ እታ ምዛ ሕጂ ትብላ ፀንሐት ረዘነት ሓንቲ ላትን ካልእ ሰብ ተዘየሊ ሃራይ ካልኦት ቀፅል ህይወት ሓብትና ወዓብ ምሳሌ ኣወኒ ምሳሌ 31 28 31 ምትኸይዳ ስጋዕ 29 ደቃ ይተንስኡ ብርኽቲ ከዓ ይበልዋ ሰብኣያ ድማ ብዙሓት ኣንስቲ ፅቡቕ ዝገብራ ኣለዋ ንስኺ ግና ንኩላተን ትበልፅየን ኢኺ ይነኣዳ ፅባቐ መልክዕ ጠባይ እዩ ወቃበ ከዓ ኮንቱ እዩ ንእግዚአብሔር እትፈርሕ ሰበይቲ ግን ትነኣድ ካብ ፍረ ኣእዳዋ ኣብዋ ኣብ ደገታት እውን ተግባር ይነኣዳ ናይ ማርያም እቲ ናይ ማርያም ክስታይሲ ኣለ ሕይወት ብጣዕሚ እቲ ናታ ከመይላት ንኩላህና ዝምህር እቲ ናታ ጠባይ እቲ ናታ ህድኣትን እቲ ኩሉ ብፅእቲ ከም ዝኾነት ክብላ ከሎሲ ኣለ ሕይወት የስማዓልና ምድራውያን ነቢያት ጻድቃን ሰማዕታት ጥራይ ዘይኮንስ ምስጋና ብመን ጀሚሩ በቲ ሰማያዊ መልአኽ ቅዱስ ገብርኤል መጀመርያ ክዛረባ ከሎሲ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ መንፈስ ቅዱስ ክወርደካ ሓይሊ ልዑል ከፅለኪ እሞ ተኻባ ዝውለድ ቅዱስ ወዲ ኣምላኽ ክበሃል እግዚአብሔር መስገን ቃል ኣምላኽ ከዓ ንኩሉ ዘዝግብኦ ሃብዎ እዩ ንኩሉ ዘዝግብኦ ሃብዎ ስለዚ ኣደ ኣምላኽ ኣደ ጎይታ ኣደ መድሓኒ ኣደ ብርሃን ኣደ ሓረግ ኣደ ጉንዲ ወይኒ ምባል ፀጊምዎምሲ ብዙሕ ነገር ብዛዕባኣ ዝብልዎ ኣሎ እግዚአብሔር ምሕረት ይግበረሎ ንዓና ከዓ ጸሎታን በረኸታን ምስ ኩላህና ኩን ኩሉ ትዕግስታ ዓቕላ ለውሃታ ከዓ ክንለማመዶ እግዚአብሔር ይደግፈና ሕራይ ሎሚ ከም ፈቃድ እግዚአብሔር ሃይማኖት ኣበው ምዕራፍ 21 ቁፅሪ 12 ጀሚርና ክሳብ 25 13 ጥቕስታት ይረአኒ ኢርና
أبزنا اللومي زيا أستنتين خمس خريو صنحنا ني منفساويان منانياني مبزحتو تملختي زنا اللومي نمنانيان زملكتيو كمون أتخاهن اندابلون يتحالفنت هراي ملحبتنا يتكحفا بالصيني خي هراي مولي أسلم له عنتو يا أبونا هراي مبزحتو جزيه توم نكريستوس كاسمرو خاب عالم زتفاليو بخمي أنا بابرا كنبرو خمزلوهم سجا هاي قدا سجا ننفس التوحيد أتخاء أنفت منفساونت كي تفهمنتي بخمي كيا إذا خدو كمزلوهم كومون أتخاهن اندابلا نتخاهنون بو بلغان عناون عسر منتهم كسعب منتي يتصحيف لنا تراينا عاتهم زملكتي خين بالمو أبزنا يلوم زستنتنا يوي زي برهالنا خنبرهالنا ندليو انت دا هاليو جزيرة رخيبنا عم بيبنا انت مسينا كل حتى يزلو مالتي كل حتى يزلو هالراي ما تجزينا نتغملو أبونا ميمسيهم لا حاسيخ تندو هالراي ترى ساعتنا شيء أب ماتيوس قدر إنسان شدشتن كاب 4 سقاب 4 حدا زلا أتي ناب دك أم زمرتم دك اسم رخوم بيتروس دما بلو كساعة خندزي حانت ساعات مساكت وتنعو عيك ألكم ليهم نفتنا غاية أسوس نقحو نصليو منفس تدالي اللومو سقان دخومي بلو سادس إزي خمز رد أنسي نعملاح قزي خنمو خمزلنا جزينا نايس قات عليكونس منفسه حاسبنا مسو جزينا تفق كنا كحكن تسلي خمزة لنا يعتبرمو أبونا عليهم ما من دافير مسكن دافير مسكن سبوق خستنتين كي ترى سحبتنا قويتا نخلتي قالي سوى مالتي فقال سخلو أنت أي ما يتوازلو منفس تداليلو سقا قنا دخومي منفس تداليلو منفسنا خصلي كسأوم سناي نجر كجبري زدالي سقا قن دخومي بدخام النتو ترازي يكون خا سقا عنكفات هون منفس تداليلو سقا قنا دخومي كفتنا هاي تعاتوس نافتنا هاي تعاتوس نقحن سألين مخنياتو نزوم سلسته مريات هواريات نيا كوبن بيتروسن يوحنسن حيزوهم يخيدو مخنياتو كبرن إذا سمو قويتانا إسكريستوسي بقبري كي قبره بقال أي مهرني تنبركخ كا خمزة صلى ندا سجد كا خمزة صلى تطويل كا خمزة صلى بسلستي نجر كمهرم مسوسدهم أبز قدميهم الناس اللي يخلو نساتهم قن أبتنا فتنا درو فتنا دكيسهم نيرهم مالد نجيرو ميخا واساق تلاباقي كا خبتنا يعني لو منيريو سلازي أبتغزيات زدك أسولو جزياي نبرن سلازي قدمي صاقا ممسو أما أخل شجرات شجر مسحالفنايو أبسلستيو ننا تزخونا كما أبونا أيوب شجر كيمسا أبسلوت سلاز نبرا صلوت شجر مسمسا ولا خبيت تخونا بتصلوت سجيرو أما أخل مكرا بفتنان بسقاين بغانزان كي ودغ من تاب مسقانا حليفو عراقي كان محسن ولدي تيوسي عراقي كان محسن مريت كملسيه نتي صقم مسحالفها بسماعيت إذن بزعبخا سميع نيرة لو ممكن عيني رياتك كان دابلي سلازي قدمي صقمات ممسو أفتنا خيتاتوس نقحون سأليون بقبو انت زي سألينا بقبو انت زي نقحنا قن أفتنا خن أتقدنين مالت شعو سلازي سألوه بقود لتا سلازي سأونك ناب أملاخ سلازي قربك أب كنن ملكا سلمنتي أملاخ كم تغير كحليف كايب كان لنا ناب أملاخ نمارر مالت سلازي عباي أستنتنو إخستنتينك حبتنا ترحس قال هو تسمع تسمعنا أبونا قال هو تسمع امين امين والله انا قال هو تسمع لنا
الراي كالوت طلعتني تجاوب أبيت طلعتني تجاوب الراي أبيدتر هو الراي أبتا كلتا خدان فيك تقميص أيتكدن ንምንታይ ካልቲ ኣትጥዕኖም ላባ تا قصرات ذكر واده ቁጥራይ ዝከራነ ግን الراي دحن كرخ باينه ካብተን ቀንዲ ኣርስቲ ከንበብኩም ንዓና ኣንቀጠት هو الراي أبزي قصري 12 دينا جميرنا أما أكل سب كل خادمة إيش أنت خادينك قبل علي فلوت لبس صادقان عزف أيتكدن زيادة تخون ክልተ ቀሚስ ኣይትከደን ትብል ነይራማ الراي دحن كرخ باينه حاتياتك إن حسبك تبخيلو بوشتي التخدنا ويش أنت لك حسبها خيس إنك سب بقلص خم زريو أيتكبر ويش خاص كم زريو بوشت تراي دايهون سبات كيمس كنو خادمة عزف أيتكدن ዝውል እንደ ዘለዋ ኮይና بقى تأخذنا بكريا خلنا تعطس خنتا زلت أنترينا إذا قصص أبو أبيت ماريكوس يا الله ماريكوس شدشت أوكي تشعته أوكي زابير يدقفكن ماركوس شدشت شعته الرأي جناخة أسألكم أتو كلتقمش أي تكدنوا بالهم أبزي نمسكر أمسي وازلون تأتبل بزاقيس أسعني كتكيد أي تفتو أتي بتفترة زتوها بكامل كعخاء يا أخلك أيمو ناب كال الملك أختلوت أي تدله هو سلغالات وجزابير تمسجنيهم جناخة أسألكم أتو كل التغمش أي تكدنوا نصباح هاي تبولو نصباح هاي تبولو إلو مثل الزنبرة اندهر حدا كدان حيزوم كاب قرن كاب هارون أكلي اندهر كتغمت جمير كاجن نخابت منفساو نجر كيوصوم منتي نبوتات نهاريات زبالو مكزاب هري دقفكن الدين ما دينات رحاس فريهات خون تسفاق برادت بابدو ترى الراي هو تحبتنا مين وأنا زلتني أبتا ما تذكر تتريتو ناتيس مع نهبلي مع خلهم كأتحجزني أب أسقط عصر سلستسي حتى أتك الناس إن حسبك اتبخيلو سوري وانا اتبخيلو بوشتي اتخدنو وجو انت علوكا عسكا أيس إنكا أي كيس إنكا سب قلتي كم زريو أي تكبر وجوس سب كم زريو بوشت ترايد أيخون سبات كي مسجونوخا دما عطفي أيتكدن حجي عفتا ماتيوس كان تاناي ماتيوس وين ماتيوس 6:5 عم بس نعطى ريفرنس عب لوكاس 10:4 لوكاس 10:4 سقع 10:4 انتاي تبلا باسي نتز صوعو سبعي دما مسح وي درار انت جبركا نساتهم دما منالباش مليسوم كي تصوعو خمو
مفداي اللقح كيكونكاس عروخا وي كونه وي أحدك وي أزمتك وي هابتامات قربة بتخا عيتصوع مساح انت جبركا دخاتات قرياتن حنكاساتن عوراتن دا تصوع زفديخا يبلو منمو بسوق تكون بتنسعي صادق عنون تفدي إخابلو حجزي آخري آخر لغس مزنا هنا كل جزي خمون دخن تقولون أنا عناس انتعا حجي كبرها آخر لغسي أبزي حبرة سبنا هنا ما بيختاروا مني وقت بالسهولة لهم انت العصبي عصبي الكا أزمات كاز أو كاز خوانا نجر كمزي أو دعمت كون كله ويدي مريم تباهيلو ويجلسي أو إنا ندهب حجين دحرت نمال بعد بخالة تردي يا أخي كون زي حجين مهارات لناسي قرا تخاك ستاي عصبي يقولوا ندخاتاتي زبلنا زر مثلني كم ذا تردي أزول خلوك أصدقال أزول ولا بتا ما كشدش تحمش دوين حجسي نعين تخوينات مهرن نزيا حج ولا بزنا هنا عصب خونا نايلنا نقبر حدا ما عالتو قدم أبونا أبي بايبل ستادوين تلع إلى نيرا زخونا نجرسي ندخاتات كتب اللي خلق عصب زخونك اسنات نخستاي كم دي سبعة ديم كام دي مريم دي جبريليا حجسي قرتي أبا عسي وسخبلو لي مجلس تمرتو تكون نايلة كل جزء مسدوين بالنيرين تاي عصبي لإذ كل جزء عصبت بالنيرة ما قد محجوين بتاع بايبل أبرهيقوا لنا عصب الزبهالسي ندخا ختب الخايو نحناس نبلع لنا ولا زبت خريستيان نحجي بعدنا زي نصرحو عصب خونا نبلينا كم يا زيا أبنا عليه هو تسمع لنا هي حتىنا عبتا منش أرسلنا نحرمسينا سبات كمسجونها عيت الله سبات كمسجونها إلك عيت جبر سبات كيريها مخيث مسجونها خاتة تنكا تاقن ده ملقتان تأسيا مالتي سبات كي مسجونها دم عزفها عزف عيت كدن عزف تدبلو زبلنا يو ناي بحتاويان كدان كم عينت حاتياتك إن حسبك تبخيلو بوشت تخدنا ويش أنت لك عصبها خيس أنا كازي بوشت ويش أنا بلو إتاسقا خي مكرا خي لسلسامو ندك أسكي تبزحم أنتي نسوقو أمز قسقس نقر إزقبرو مالتي سب بقلصي كم زريو أي تقبرو ويشو خاص سب كم زريو بوشت ترايد أيهون سبات كي مسقونو خادما عصفها أي تكداني بالحجي أبتماتي وشدش شناتا ريفرنس غير وازلو نسخاتكم كتصليو خلهم اتون قبزات بسب ما انت خرأيو أبا بايت تسألوتن أبقرناتات المقد دوي لهم كتصليو يفاتو يأممو كما تاتو ما يتخونون عصبهم كم يوسدو بحقي يبلوكم علىهم سلازي بسبات كم زكية مسقنهم مسقانا خاب سبات هايتدليو اتي أزبالكيا خاب بتخكل كتبلع خطا ستن تخونكا نمان كنبلع لنا ملكوتاو حقي مالتي زي سبات فأما حي شوي يقولوا سبات كلو تواي كلوني مالتي هناياتو قويتانان مدحنان يس كريستوس مساح مسوعيو هناياتو ناتزو صوع سبعي اتبل مساح صويع هو زعب ممهريو بزح سبات صعبوا يوم بزح سبات يختلوا يوم مو نزع بسباي جزاها متاوس بك عبزنا خطر في بخم عنا جر سلز حسوي مخنياتو وانجيلاو انت إلى زلو نوتز صوع سبايل هو صويع كاني غني اللي يبولن ويت صويع يتعمنني جن بتز صوع مخنيات غيرو مسح ويدرار انت جبركا نساتهم دما من الباش مليسهم كي صوع خامه مفداي لقحا خيكونكاس أعرفك هنا ويا حواتك ويا زماتك ويا هبتمات قربابتك أي تصوع مساح انت قبركاس دخاتاتن قراياتن حنكاساتن عوراتن دا أصوع زفادي خاي بالله من أمه بسوء كتكون بتنسى أثار قانون كتفد إيخاي
ስለዚ ኣይትፀውዕ ጎረባብትኻ ኣዝማድካ ወለድና እንታይ እዮም ዝብሉ ዝኽሪ ምስ ገበርካ ትፅውዖም እሞ ዝኽሪ ምስ ገበሩኻ ዝፅውዑኻ ንግደት ኮይኑ ሽኮርን ኣረቅን ሒዝካ ትበፅሐን እተን ብፍላይ ፅጉማት ተኮይነን ከይተንከፋንዐን ንግደትካ ምስ መፀ ከዓ ንዓ መልሳልካ ሕጂ እንታይ ኢሎም ኣቦታትና ኣሰሮ ምጥለል ልቃሕ በሰሮ ኢሎሞ ማለት እዩ ናይ በሰሮ ልቃሕ በሰሮ ማለት ሲ ዘይፅፉፍ ጉዕዙይ ዝኾነ ባህሪ ጉዕዙይ ዝኾነ ተሓሳስባ ንዘለዎ ሰብ ዝብልዎ ይንክእረም ማለት ስለዚ እዚ እቲ መምርሒ ብኡ ክንከይድ ከለና ኢኻ ብዙሕ ግዜ እዚ ርእሲ ዝኽላዓል ከሎ ኣብዛ ዓዲ ሞደኻታት ማእሳልዮም ዝብላዕ ዝሰኣኑ ማእሳልዮም ዝብል ብዙሕ ሰብ ግን እግዚኣብሔር መስገን ክንገብር ተዳደሊናሲ እቶም ጾሞም ዝሓድሩ ብዕሩቕ ዝባኖም ዝሓድራ ቤተሰብና ኣዝማድና ናይ ቤተ ክርስቲያን ሰባት ኣብ ፍቆዶ ዓዲ ስለ ዘለው ክንገብር ብትክክል ክገብር እንድሕር ደሊና ክግበር ከም ዝከኣል እሞ ዓብ ነገር የክስተር እንቲክ ህይወት ሓብትና ቃለ ህይወት የስማዓልና ቃለ ህይወት የስማዓልና ባና ዝኾነ ምክንያት የብላን እዚኣ ዝኾነ ምምሕያሽ ክግበር ኣይክእልን ከምዚ ማለት እዩ ክትበሃልሲ ኣይትኽእልን እያ ማለት እቲ 10 ቅርሺ ብልቃሕ በሰሮ ንኸፍላ ንሕና 10 ቅርሺ ዓድና እንተኸይዳ ንሰሙን ንስድራ ቤት ከተብልዕ ትኽእል ብሕልፊ ኣነ ብዙሕ ክስታይ ትገብረኒ እንታይ እያ ኣብዚ ሚካኤል ገብርኤል ኢልካ ፀበል ይግበር እሞ ነቲ ዘለዎ ሕጂሲ ኣብዛ ዓዲ ዋላ ናሃለዉ እምበር ኣሎ መዓት ኣብ ሆምለስ ዊን ግድነ ደቂ ዓድና ክኾኑ የብሎምን ባህሊት ያኔ ኣብቲ ሆምለስ ዊን ኣለዉ ደቂ ዓድና ኣይንፈልጦምን ኮይንና እምበር እናቲ ትሕዝትኡ እዩ ሞርሲ እቲ ፀበልሲ ዋላ ኣቢልካ ዊን ከምዚ ዝበልኩሞ ነታ ፀበል ተጥፍኣ ንዓዲ ክትሰዳ ትኽእል ኢኻ እቲ ብልዕስ 24/7 ኣሎ ብዛ ዓዲ ማለት እዩ ኣብኣ እሞር ክስታይ ትገብረኒ እኳ ክሓስባ ከለኹ እቲ ዓስቢ ዋላ በቲ ክዳን ውን ኢልዋ እዩ እሞ ንዓ ዋላ በቲ ምስራሕ ናይ ምግቢ ውን ዓስቢ ኮነና እንድብላ ነረን በዓል ኣዴታትና ርዳእኒ ኣብዚ ሕጂ ዓንቲ ወይ ክስታይ ገይረያ ቁርብተይ ክእርማ ኣብዚ ናይ ቤተ ክርስቲያንና ሕጂ ክነብል ከለና ንሰልዲ ንክንቁጥብ ኢና ኢና ንባዕልና ንሰርሖ ግን ኣብ ሓደ እዋን ከም ዓስቢ ይብሎ ነረን ሞ ክንፈላለዩ የለ ክትርዳእና ሞ ቴንኪዩ ኣብሪኹምና ቦና ቃለ ህይወት የስማዓልና ኣብዚ ሕቶ ኣላትና ቦና ሉላይ ኣራይ ሉላሃት ክስታይ ከኒ ማለት ሕጂ ከምቲ ሂወት ሓፍትና ትብሎ ዝፀንሐሲ ኩሉ ንድኻ ክተብላዕ ኣለካ ግን እንትሕር ንኣብነት ሕጅስ ናይ ገብርኤል ዝክር እንድሕር ኣለኒ ኮይኑ ኣነ ንህዝቢ እንተብላዕኹኸ ብዘየገድስ መኒው ገለ ኣዳልይዎ ኣብ ቤተክርስትያን ኣምጥየ ንህዝቢ እንተብላዕኹኸስ ዓስቢ ኣለዎ ዶ ዋላ ሓንቲ እያ ከማያ ማለት እዩ መን እዮም እቶም ህዝቢ እስኪ ግለጽ እዮም ህዝቢ ሕጂ ማሕበር መድሃንያለም ሕጅስ መን ከም ዘምጥዋ ኣይፈልጡን እየ ግን ናይ ገብርኤል ተባሂሉ ይመፅእ እቲ ህዝቢ በልዖ ሕጂ ብንጹር እያ ተቐሚጣ ዘላ ንሳቶም ድማ ምናልባሽ መሊሶም ከይፅውዑማ ምፍዳይ ለቕሓ ከይኮነካስ ኣዕሩኽካ ኮነ ወይ ኣሕዋትካ ወይ ኣዝማድካ ወይ ሃብታማት ጎረባብትኻ ኣይትፀውዕ ኢሉ ንኣብነት እዚ ብቤተ ክርስቲያንና ናብዞም ፅጉማት ዝግበርሲ ብዙሕ ፀገማት ዝበፅሖም ሰባት ክሪአን ዘይደሊ ብዝተፈላለየ ፀገማት ዘሕለፋ ኣነ እውን ምስ ብርሃነ ኣካውንታንት ሓውና ብርሃነ ገብረ መድህን ከድና ኣብቲ ቦታ በፂሕናያ ነርና ሕጂ ብዝሓለፈ ሰሙን እውን ኣስቤዛ ወሲዶም ከምዚኣቶም ንዝኣመሰሉ ምክንያቱ ክመልሱልካ ንዘይክእሉ ንስኺ ሎሚ ምፅኢኽልና ፅባሕካ ሎሚ ዘብላዕኽየንካ ፅባሕካ ከምፃልና ያነ ሕጂ ብንፅርቲ እያ ተጠቐሚጣ ዘላ ማለት እዩ ብንፅርቲ ስለ ዝተቐመጠት ድኻታት ቆራያት ሓንካሳት ክመልሱልካ ዘይክእሉ ክገብሩ ዘይክእሉ ክዕድሙኻ ዘይክእሉ ክፅውዑኻ ዘይክእሉ ኢሉ ማለት ስለዚ ነዚኣ ዋላ ሓንቲ ክነመሓይሻ ንኽእል ኢና ማለት እቲ ንድኻታት ዝግባእ ንድኻታት ሂብና ንሕና ምስ ቤተሰብ ዳዲ ምስ ጎረባብትና ንዕልለሉ ንፋቐረሉ ግዜ ክንገብር ንኽእል ኢና እቲ ጊደ ድኻታት ግን
ብፍላይ ኣብ ገለ ግዜታት እቲ ዝተገብረ ሽሻይሲ ነቶም ድኻታት ከይኣትዉ ኣጋፋሪ ጌርካ ምናልባት ናይቲ ክብሪ ፕሮቶኮል ከየባላሹ ተባሂሉሲ ንዓቶም ከልኪልካ ዝግበር ጨራሕ መራሕ እውን ውሕድ ኣይኮነን ማለት ስለዚስ እቲ ንህቦ ነገር ንሕና ብትክክል ኣቐሚጥዎ ጎይታ ማለት እዩ ብንፅር እቲ ኣሕዋትካ ኢሉ ማለት እዩ ኣዕሩኽካ ኣሕዋትካ ኣዝማድካ ሃብታማት ጎረባብትኻ ነዚኦም ኣይትፀውዕ ኢሉ ማለት እዩ ድኻታት ቆራያት ሓንካሳት ዕውራት ዳኣ ፀውዕ ዝፈዲኻ የብሎምን እሞ ብፅኡ ክትከውን ኢኻ ብትንሳኤ ጻድቃን እውን ክትፍደእ ኢኻ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ማሕበር መድኃኔዓለም ኣሕዋተይ እዮም ማለት እዩ هو صباح كعدم خندم نانا ولا بمنفس كمان سحواتي ايامي مالتي هو تخكل صباح ترديات من الحرش ربنا غالي هو تسمعنا انت عايزة اخبر الله ابونا بدن بيجركم ابري لكم انا بطعم غستايت قبل تعسبيع ابزي اجن كم زازبركم بدن بيجروا نقرنا له تعسبسي سريحا محازوتي مبلعنا عوال حنتي بلون مالت ولا زمادي ولا قلي سريحة عدي مريم زعمن تخينه ويتأمين تقبل زقبر تخينه ميكيل تعسب زرخباسي اتهم زي بلوم كله ما أبتيب جزا خبلعهم كله زي ما تخينهم قاعد تسكيمي أفتز اللوا كهوبهم كم زي حجبة كريستيانا أبوتاتنا ينقرنا يوم كستو حميم الله بيكتشي ولدن سأقول لك كستو إلهم ينقرنا يوم ولا أنا نقبر مبر at the same time نسددينا بحلف القدم بدن تسارعوا جهن قصلينا حجوين إنا تعصبي أنا تعصبسي كم تاميني ناسي لك حنزات بلنا زلنا مالتي قال هو تسمع لنا الرأي قال هو تسمع لنا سياسي أبونا مولي ماتيوس حموشسي معرف حموشتي مهرا لنا كونكو تأميس أبلعكم من دو تأثيره بتحكم من دو زخلو ويتنايس كريستوس ندق مزامرت لابيرين أكايلمو نتوم زتاميو أبلعكم نعي كم زبلعكمني نتأثروا تبتحكم كنعي كم بتحكمني إسبل حج خاء تي ببزح نقابر خيكونسي بيرسونال كأ ككيدنا نبصحو نتس دخمس كنرئي نتس سأنس كنبصحو وشتو رئينا خنبصحو كم زرئي خا ختبلعو خيكونس كير أخا خات هانتي إدكات بس هانتي إدكات يمانيت كتغرس أقاميتي ترأيا زبال كم أخا أسي بحبو خنقبر كنفتن لنا ولا نعدنا دينا خنبصح بعدنا زلو ديوم شقروا ولا بزعدون ملئنا الوديتات ولا خاب بيت خريستياننا جميركا سوسي كنبصحسي بزح نجر بسبب خنقبر كيكونس والقاوي خنقبرون እግዚአብሔር ይደልና ማለት ኤልሲአሲ ብጣዕሚ ጽቡቕ ብጣዕሚ ብፍላይ ኣብ ገዛ ተደኒሶም ዘለው ኣቦታት ይኹኑ ዴታት ኣሕዋት ይኹን ሰብ ምስ ጎደሎ ብዙሕ ነገር ስለ ዘስተማስል ትእዛዝ ጎይታ ከዓ ስለ ዝኾነ ከድና ክንበፅሖም ግዜ ጌርና ክነዕልሎም ኣብ ሓዘን ዘለው ሰባት እውን ኣብ ትሆሆ ዘሎ ግዜ ኩሉ ሰብ ስለ ዝመፆም ቀሊል ማለት እዩ 40 ሓሊፉ ተባሂሉ ሰብ ገዝኡ ምስ ከሰደ ሽዑ ስለ ዝኸብዶም ከምኡ ዓይነት እንዳዘከርና እውንሲ እቲ ንሕዙን ዘፀናንዐ ንዓይ ከም ዘፀናንዐ እዩ ንእሱር ዝበፅሐ ስለ ዝብለና ናይ ብሓቂ ዓብ ስራሕ እግዚአብሔር መስገን እሱ ከዓ እዩ እቲ ናብራና ብባህልን ብልምድን ከይከውንሲ ወንጌል ብግቡእ ክንፈልጥ እሞ ንወንጌል ብናብራ ክንነብረሉ ብወንጌል ብናብራ ክንነብረሉ እቲ ሃገር
عد برختن عد ጸጋን ኮይኑ ዝነበረ ካልእ ፍልጠትን ዓቕምን ሃብትን ነይርዎ ዘይኮነስ ድኻታት ጸላመ ጸላም እንዳኸዳ ድኻ ዘልብሳ ጸላመ ጸላም እንዳኸዱ ዘርኢ ቆልዑ ከይድፈኑ እንዳበሉ ሓምለ ዘርኢ እዚ ዝኸድኑ ኣባ ሓጎታት እና ሓጎታት እዮም ሓሊፎም ሃረይ ኣዴና ትርሓስ ወልዱ أبيت أبونا كل أنت مليسانين كبر المسكنة نقل هو تسمع لنا خلهن كل كم حتى ينيرني أنا ما تمليسانين تنحطي قال هو تسمع لنا آمين نخلها نقل هو تسمع لنا كم خنقبر كعب على الزقابير حق زنا آمين بقى تقند علامة خم تقول جزيان بلو بتخكل ببهلن لمدن يقبر يبلو زي كونس قال زابير انت عايزبل أبوتات زقومتو حقن بتخرسيان انتا يبل نحنا بخمي نفلطة بخمي كأن نبرلو بك نخن نبرلو يمو زابير حق زنا سلقالاتو زابير استمسقنا يخن جزينا يقاربالو أبونا أبي ملاك سلام قال معدان هبهم كعزولنا بسألت كعزولنا ناب أودا محرت بخبري عدم أراي كبرن مسجانا نعم لخيكم أن الله يبنا زمن أقلقلتكم وارخ مزمر زمركي حفتنا ملو زماري ملاقت يسمع لنا إتهم كلكم نتتوهبكم معرفات كتنببو كمون نتات تزمرت مزمركم نزخن مهارو سمسنا دما تردعكم زستنتنكمو كمون كم حتو زغربكم كلكم زمن أقلقلتكم يبارخ أبزا كتبها البزعنحات بيوتوب سلازلخو دمس أي كيف سلازيك إليلو حدا تخاتاتالي حونا دويل اللي صنيح حجي بزعبا أبعدنا زقبر نقدت من رحيت دبها لالو إزخ فما إليو دويل اللي صنيح مو نايب حقي صبوق الزخاخيرنا أب كتما يلن أب قطر زعبنا انتلينا قنا نقدت أب عمتي لكا مسكدكا زمد يبلين بيتسب يبلين زفلطو يبلين إلكا إخلماي كيت عامكا أي تملسنيخا نايب حقي إتي نقدت أب عدنا زقبر تقدماي نخلو نقدت برختك كافل إلو زمتسي اتي عدد ما انت ما عدديو ككلت ما عدديو كم تبزحي قاشان كم تناي تعدي عبية من أسن دما من ريحيت يوهابي حجزي انتا اندحري لنا كم تغنو بلد صنحنا عصبي زلوا طبعا أملاخون برخة تقبلوا لي فمن مرحيتي لهم كيدهم زلوا تم برخة كافلي لهم كيدهم زلوا بيتسب يبلمن عركم حزايون يبلمن ما نزيعاتهم زقبر بحقي بتي بيت كريستيان ششم من تديو عسر تديو من رحيت اندهابكا زقبر ازي اتقعد وانجيليو اما اتا تسمعنا تليخا تابحتو زقرب كايا حونا قبوليو اتي اب نقدت زقبر من رحيت نتتلالو اخلماي من يوم تمنا بخاز مرحو كابي عديهم من يوم اسماتو ما يتفلتو منيخا ززتو هبكا قاشا خوين خنقدي لزمسة إخا تقبل إمو إزي تبعدنا زقبر نقدت عصب زلو برخت زلو يون إمو كساب حجون يغزل كل دما تسفى يقبر كالي أبزا عدس دخاتات اللون ديوم تبل تلعيلا نيرا مسلني بيت كريستياننا ون بزح كدانخون
ንቁፅ መግቢ ኮን ኣምፁ ተባሂሉን በብዓመቱ ዝወሃብ ኣሎ ብቀዳማይ ኣብ ሓደ ቦታ ከይድና ምስ ኣቦና ኣቦይ መርጌታሲ ሓንቲ ኣዴና ኣነ ወርሓዊ ዝክር ዘኽብሮ ኣሎኒ ኣጋጣሚ እታ መዓልቲ እቲኣ ኢና እታ መዓልቲ ትዝክራ ኢና ንሕና ብገርህና ኢና ከይድና ማለት እዩ እጂ ግን ኣነ ኣይፀሙቕ ኣይስንክት ኣብዚኣ ኣብ ሓንቲ ኣፍ ደገ ሱፐርማርኬት ኮይኖም ዝልምኑ ኣለዉ ንዓታቶም እየ እታ ክእለተይ ዝሓሰብክዋ ሂበዮም ዝመፅእ እሞ ይጋገኸ ይህሉ ፅቡቕ ድየ ዘለኹ ኢላትና ማለት እዩ እሞ ናይ ፅቡቕ ፅቡቕ ኢኺ ዘለኺ ኢልናያ ማለት ይልክዕ ነታ ቃል ወንጌልያ ፈፂማታ ከምዚ ክበሃለና ዝፀንሐ እዩ እሞ እቲ ንገብሮ ምስ ቃል ኣምላኽ እቲ ንገብሮ ድማ ዓስቢ ካብ ሰብ ክንቅበለሉ ዘይኮነ ዓስቢ ካብ እግዚኣብሔር ክንረኽበሉ ኣብዚ ምድራዊ በረኸት ኣብ ሰማይ ድማ ፅድቂ ክንረኽበሉ እዩ እቲ ዝግበር እቲ ዝጥቀጥ ጥቕሲ ኣቦና ጠቂሶሞ እዮም ኩልኹ እውን ሓሳብ ሂብኩም ኢኹም እሞ ከምኡ ክንገብር ድማ እግዚኣብሔር ይሓግዘና ቁርብ እድተሰማዓትኒ እታ ሓፍትና ሙሉ ኣብ መወዳእታ ዘምፃእታ ድማ ነፍሲ ወከፍና ክንገብሮ ዘሎና እዩ ምክንያቱ ክንደይ ሕሙም ኣሎ ዝግንፅሎ ዝሰኣነ በፂሕኒ ክበፅሖ ደይኮነሲ ንሕና ክንብፅሕ ኢልና ዘይኮንና ንበፅሕ ግቡእና ምዃኑ ኢና ንበፅሕ ወዲ ሰብሲ ከገልግል እምበር ከገልግልዎ ኣይመፀን ካብቲ ዝቕበልሲ እቲ ዝህብ ድማ ኣዝዩ ይባረኽ ይብል ሕጂ መሃብ ክበሃል ከሎ ካብ ጅባኻ ውፂኻ ኢድካ ሰዲድካ ትህቦ ጥራሕ ኣይኮነን ኣብ ልብና ዘሎ ዝወሃብ ይበዝሕ ንዝሓመመ ምሕረት ኣውርደልካ ንዝተኣስረ እግዚኣብሔር እፍታሕኻ ንዝሓዘነ እግዚኣብሔር የፃናንዕኻ ንዝጨነቆ እግዚኣብሔር ድማ መስተርሆ ይፍጠረልካ ኢልና በፂሕና እዚ ቃል እዚ ተስፋ እንተደኣ ሂብናዮ ካብዚ ንላዕሊ ህያብ የለን እሞ እቲ ንሕሙም ምብፃሕ በብወገንና እንፈልጦ በብቀረባና እዝጊ መሓርካ ንምባል ዘድልዮ እንድሕር ኮይኑ እውን ዓቕመና ዘፍቅዶ ክንገብረሉ እቲ ዓስቢ እዚ እዩ ከምዚ ኣቦና ዝበልዎ እውን ሓዘንካ ሓዘንና ዓፂና ክሳዕ ትብል ብዙሕ ሰብ ዘፃናንዓካ ኣይትስእንን ኢኻ ተሓርበይንኻ ምስኮንካ ግን ትዝታ ኣሎ ሓዘን ክኸብድ ይኽእል ፅምዋ ኣሎ እሞ ብኣካል ተጣዓመ ፅቡቕ እንተዘይጣዓመ ከመይ ኣለኹም ትብርትዑ ደለኹም ኣጀኹም እግዚኣብሔር የፅንዕኹም ኢልና ምድዋል ድማ ካብቲ ክንገብሮ ዝግባአና ኣገልግሎት እሞ ድሓን ካልእ ሓሳብ ዝሓዝክዎ ነይሩ ግን ግዜ ስለ ዝኣኸለ ኣብዚ ይኣኽለና እዩ እቲ ሓውና ብቴሌፎን ዝደወለለይ ንዓ ከም መልስን ከም ታእሽሙን ከም ሓበሬታ ከቅርባ ኢለ እሞ ስለ ኩሉ እግዚኣብሔር ምስጋና ይብፅሓዮ ኩልኩም ድማ ዘመን ኣገልግሎትኩም ይባርኽ እዚ ክንብሎ ፀናሕና ፈሊና ንርአዮ ኣይንዘክር ስም ፃድቃናት ስም መላእኽቲ ስም ሰማዕታት ኣይነልዕል ኣይንዘክር ኣይኮነን ንፃድቕ ዝዝክር ዓስቢ ፃድቕ ረክብ ንፃድቕ ብስም ፃድቕ ዝቕበል ዓስቢ ፃድቕ ረክብ ንነብይ ብስም ነብይ ዝቕበል ዓስቢ ነቢ ረክብ ኢልና እዩ ተዓስቢ
نعنا إيو بيتا كريستيان زعززتو قال وانجيلي دما جن اتنقبرو نمن إيتي ززاربنا زلنبري زخري أيدلنيو أيكونن يدليو مصحف قدساويو نمن نقبرو إيو اتي قال وانجيل مو بعلو دما تابونا أب لوقاس 14 معرف 14 مساحة تقبر كلها حنكاساتن قرياتن زفودي خايب اللمن تصوع إلو دما كنذكر كلنا مساحة نقبر كلنا دما نمن كم نقبر دما نجير النعيمو أي نذكر زي كونه كنذكر قبعنا قن نمن نقبر أبقى نحزا سلخلو بزيابير أملاخنا مسقانا يبصحيو كنقبر حيلي هابنا قرنا خنصدق دما بزيابير يقبللنا بصلوت كنعصو مدبنا عنساب كلنا حفن بل انت سلام صلى صلوت بحدش كلن زحجي بير أبا قويتانا مدحنا يسوع كريستوس يلمنا لنا انت سلام زحنت لكل زغنت قدس بيت كريستيان يلمنا لنا قبل عليه منانن بزح سلام كب كل سلام سلطان زلو እግዚአብሔር አምላክና እዩ እንት ሰላም ጸልይ በሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ለማሃበና ኣናን ዝበደልና በደሎም ከም ዝሓደግናሎም በደልናን ኣንሳና እንደገልና ወክፋድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ወዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኩ ሕልና ከድንግል ይኽ ብስጋኹን ድንግል ይኽ أدي جابير صبات قويتا سراوي سلام لك لكم نسخي كوان السبرختي خفرة كرسهم برقي ومن تتسقى جابير مساقية وفسة الدسولكي حتياتنا صريلنا نفتو ودخي يسكر ساس من تانا حرات لمن لنا أمين ونقول لتحي جابير اللي كان مالدا كان لنا ونقول سلام سلام هبنا واللي يبقى ناخم مؤق جابيرات بينا سقخاو نفسنا جاك خان نفتو بعد أملاخي بلنا نمقل اسم كان اسم من نسوعنا لنا أبسمايات ذو لخان سخا سلام كأبنا نسكلنا حدر أبزع على من زون مرة سلام حلو وكل مرة سوى سلطان بقدسهم كسلام حبهم أبزريانا نزلوا مكان تاجاب كأم خراب أما تعاونا متعانا نزلوا قراوتنا بكل سلام حلو بودعون بعون عيوات كنبرن كل سنة يعمل خدمة ناخان زيادير بنفرح بحياة ونتكل ركبن كل ساس مسؤول من فز كل سن سكانا صنعتهم بأزل لك على من كل سعن إذا العالم علم آمين حرا أملاخ محرن يغلب حالا أملاخ دبدلنا ساعات ما عاد تبارك لنا قدس እግዚአብሔር አምላክና ሰዓት ዛምሸዚ አድማ ባረከልና ክሳዓጂ ምሳና ዘለኻነ መስግነካ ተረፈ ህይወትና ኸይትፍለየና ድማ ንመቆበካ ጸለና የጸሎት አምላክና ድለይ ክትረኽቡ ለምንኩ ወሃበኩም ማዕፀኩ ሓብሉ ክፈተኩም ኢልካና ኸሞ ከም ቃልካ ግበረልና ትኽንመሃሮ ዘምሰና ቃልካ ድማ ስኻኻ ትዛረበና ምሲኻሞ ቃልካ ምዃኑ ሰሚዕና ድማ ንዓኻ ክንፈልጠሉ نقدخا خنحزلو تعززنا يخن فتصملو سماوي نجر كنحاسبلو دما نسخا حجزنا قدس እግዚአብሔር አምላክና ኣብ ሕማም ዘለው ኣስማቶም ንፈልጦም ዘይንፈልጦም ንስኻን ኩሎም ኣስማቶም ትፈልጦም ኢኻሞ ኣረትካ ገብረ ክርስቶስ ንግስቲ ኣዝየብ የናስ ነቶም ኣስማቶም ዘይንፈልጦም ኩሎም ድማ እግዚአብሔር አምላክና ንስኻ ትፈልጦም ኢኻመን ኩሎም ብዓይኒ ምሕረትካ ጠምተልና ስቃዮም ኣቕልል أمام فوس سبارم سجن أب حزن زلو دم إجابير أملاخنا حزنم دبس طميم زلو نسألنا سجاب نفس التأسف تحلنا فحزبلو دم أكبلنا وليدنا النعبيم زلنا كلهم باريكا قدس كانت كاجر كعبيلنا نعاها زي كون عيت هابلنا زوفرو دحني أتولنا زوجشو دم دحن ملسلنا أو دعمتنا بارخلنا قدسلنا نادينا قدس دنقل مريم برختها رديئتها دم كفلنا بناي ملاخت ترادأنت بناي نبياتن حوارياتن صادقانن سمايتاتن صلوتاي تفلينا كسعج مسانا زلخا تمسكن ترفه هيوتنا دما خيتفلينا نمعقبكا سانا زو علكا تمسكن سانا تحضر دما نمعقبكا سمايات نبرابونا سمكاي قدس يسغات مسا فاركام تاب سماي كوم دما امدري يكون عليتن جرانا لما هبنا حنان زبدلونا بدلهم كم حدقنا لهم بدلنا نعسانا دقلنا كفاد احنا نمبر فتنا يتأتونا من قسن حيلن كبرن نزل علم ناتكا إما أمين وقزت يا مريم بناي قدس جبريل ملاك سلامتا سلام لك له
حلنا خد دنقليخي سقاخون دنقليخي أدي جابير صبات قويتا سراوي سلام لك لكو السغي كان استبرختيخي ركرسغون برغيو ومن تتسقى يا بيهر مساخيو وفسيتي دسي بالكي عطياتنا صريلنا نفتو ودخي يسوس كرسوس منتانا محرت لمن لنا أمين يفتحوا ويشرق جنو عملاكن ودان ليس كرسوس خانيكا كان سريهات يردم ساسي أبسا ولدو دبر كساتي برهان أنتم عوية قنات وعوية دي قنات وران سايرقوس أنات ببسمكم كن فتانون صحاني يرسين سبلوان سمات زيو مهارن كرسوس ملع السب تخلتين زيو مهارن كسوس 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 كمون بنت اجزتنا مريم مهرنا كرسوس ملع السر تخلته بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهرنا كرسوس بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهرنا كرسوس بنت اجزتنا مريم مهرنا كرسوس بنت اجزتنا مريم كرسوس بنت اجزتنا مريم مهرنا كرسوس بنت اجزتنا مريم مهرنا كرسوس بنت اجزتنا مريم كرسوس بنت اجزتنا مريم مهرنا كرسوس اجاغويتانا يسوع كرسوسن فقر እግዚአብሔር አቦን ሕብረት መንፈስ ቅዱስን أبلع لين أبلع لكلكم من أبلع أبزت زلنا يبطان عصفن دربن كويني ورد كلكم زيابير حسبكم يهابكم كبرن مسجانان نعم لخيكم برخم مشات تكبر لنا قال هو تسمع لنا كلكم بروح ليتي آمين نخلنا قال هو تسمع لنا تاتنا أمين تسمعنا تخليتي أمين سلام ليتي سلام ليتي نخلحنا كلكم حزب እግዚአብሔር ناس قدس بيت ክርስቲያን تهب أقلقلوت بتبعاتن بأنقادون تكاتاتل وزمسهم تبوحبو ذري እግዚአብሔር أسيت صادقان عسبة هتاني خفلكم تهب قدس بيت ክርስቲያን خصاب حزجي خصاب بدحنا سلام عقيبو أبز قدس قبائي خنساتف زردعنا زدقفنا لولا بهاري فتارينا أملاك قدسان نزمت قبائنا بدحنا سلام عقيبو أبز قدس قبائي بدحنا سلام كنقابانا እግዚአብሔር قدس فقادي هنا لنا سلام ليتي بسلام يرهبنا آمين ربنا قال هو تسمعنا كلكم وكماهرنا دحن حضوروا عليه ولد معنا دحين حضور كلكم أبوتاتنا أحواتنا لنا يليتك بردكم لازم أنا تمسكي زي استمسكنا يخون عليه وتسمع لنا برخليتي